በቃ እሞ ናይ ሎማዓንቲ ጋሻና ከምቲ ንፈልጦ ዶክተር ገብረ ገብረማርያም እዩ። እቲ ሒዝዎ መፂኡ ዘሎ ብዛዕባ እዚ ህልው ኩነታት፣ ብዛዕባ ባንዴራን ካልእን እዩ። ስለዚ ዶክተር ገብረ ከምቲ ልሙድ ኩሉ ግዜ ጋሻና ስለ ዝኾነ ፍላወር እሞ ስደዱልና፣ ብፍላወር ተቐበልዎ ንዶክተር ገብረ። ብዙሕ ታሪኽ ህይወት ናይ ዶክተር ገብረ እኮ ተደጋጋሚ ብዝሩም መፂኡ ስለ ዝተፋለጠና መን ምዃኑ ብዙሕ ብዛዕባኡ ምፍላጥ ኣገዳስነት ኣይክህልዎን እዩ። ትኽ ኢሉ ደሓን ናብቲ ሒዝዎ ዘሎ ኣጀንድኡ ናይ ሎማዓንቲ ናብኡ ክኸይድ ስለ ዝኾነ፣ ያላ እስከ ፍላወር ኣይትብቀቑ፣ ኣይትብቀቑ። ግርም፣ ግርም። ያላ፣ ቴንክ ዩ እሞ፣ ጽቡቕ እሞ ዶክተር ገብረ፣ ብሩኽ መዓልቲ ክንውዕል ተስፋ ንገብር። ኣብቲ ሒዝካዮ ዘለኻ ኣጀንዳ ኸኣ ናብኡ ክትከይድ ይዕድመካ። የቐንየልና ደጊመ ዶክተር ገብረ። ኦኬ፣ ኦኬ፣ እሞ የቐንየለይ ነቲ ዝገበርኩምለይ ዕድመ፣ እቲ ገዛ ተመሓድሩ ሰባት፣ ኩልኹም ኣብዚ ኢድ ዘለኩም፣ ታራ ዘለኩም ሰባት ከመስግን ይደሊ። ኣዝየ የመስግን። ነቲ ሰብዓይ ከኣ ነዚ መደብ ክከታተል ግዜኡ ኣወፍዩ ኣብዚ ምምጽኡ ከመስግን ይደሊ ማለት እዩ። ከምዚ ዝበልካዮ፣ ብዙሕ ግዜ ስለ ዝመጻኹ ኩሎም ትፈልጡኒ ኢኹም። ሽመይ ገብረመስቀል ሃብተዮናስ ገብረማርያም ዝበሃል፣ ብኡ ክጅምር እሞ፣ ናይ ሎሚ ንዛረበሉ ዛዕባ ከም መዛረቢ ኮይኑ ዘሎ ብዚ ንስኹም ትውዕልዎ ማለት እዩ፣ ብዚ ናይ ሳይበር ናይ ኤርትራውያን፣ ግን ከኣ ኣገዳሲ ዝኾነ ጉዳይ፣ ጉዳይ ሃገራዊ ባንዴራ ኤርትራ እዩ ክኸውን። እቲ ቀንዲ ሕጂ፣ ኣብቲ ቀንዲ ጉዳይ ብዛዕባ ሃገራዊ ባንዴራ ዘሎ ሓቅታት፣ ዝመስለና ብሂላት፣ እንታይ እዩ እቲ ቀንዲ ጉዳይ? ንሕና ከም ኤርትራውያን ኣብ ሰዓት እዚ ክነስተባህለሉ ዝግብኣና ብመንጽር ንዲሞክራሲያዊ ምስግጋር ኣብ ኤርትራ ዝግበር ቃልሲ ብመንጽር ከም ብዘልመዳዊ ከም ትብሎ ብተቃዋማይ ማለት እዩ፣ ንፍትሕን ዲሞክራስን ዝቃለስ ሰብ ወይ ከዓ ሓይሊ ክረአ ከሎሲ እንታይ እዩ፣ ከመይ እዩ እቲ ጉዳይ ዝብል ሕቶ ክንምልስ ኢና ክንፍትን ማለት እዩ። ሕጂ ኣብቲ ቀንዲ ጉዳይ ቅድሚ ምእታወይ ግን ከስምረሎም ዝደሊ ኣገደስቲ ሓደ ሽዱሽተ ዝኾኑ ነጥብታት ኣለዉ። ኣገደስቲ እዮም። ምናልባት እቶም ሕጂ ኣብዚ ትሰምዑ ዘለኹም፣ ማለት፣ ተሓዝኩሞ ጽቡቕ እዩ። ምኽንያቱ ብመንጽር ንሱ ስለ ንሪኦ ማለት እዩ። ንድሕሪት መጺኦም ምናልባት ዘረባ ከይሰምዕዎ ነቲ ጉዳይ ዘይመልክዑ ክሕዝዎ ማለት ከይተረድኡ ከምኡ ዝገብሩ ሰባት እንድሕር መጺኦም እውን ነቲ ጉዳይ ሒዝኩም ክትኣልይዎ መታን እተን ነጥብታት እንተሓዝኩመን ኣገደሲ ኮይኑ ይስምዓኒ። ስለዚ ሕጂ ኩሉ ሰማዓይ ኣንባባይ እኖ ብትኹረት ከስተውዕለለን ከኣ ጽኑዕ ምሕጽንታይ ምዃኑ ክሕብር ይደሊ። ንሳተን ከኣ እታ ቀዳመይቲ ጉዳይ ሃገራዊ ባንዴራ ምስ ስምዒታት ሰባት ጽኑዕ ምትእስሳር ስለ ዘለዎ ስለ ዝኾነ፣ ዝኾነ ዝግበር ምጉት ወይ ክትዕ ነዚ ሓቂ እዚ ክጎስዮ የብሉን። ምኽንያቱ ማለት ኢሞሽን ዝሓዘ ሓደ ኣካል ናይ ሰባት ኢሞሽን ከም ዘሎ ክንርዳእ ኣለና ማለት እዩ። እዚ እንታይ እዩ እቲ ኣድላይነቱ? ምኽንያቱ እቲ ሓቂ ካልእ እዩ፣ እቲ ስምዒታት ከዓ ካልእ ክኸውን ስለ ዝኽእል፣ ኣብ ሰባት ኣብ ትገብሮ ምይይጥ ነዚ ሓቂ እዚ ክንጎስዮ የብልናን ማለት እዩ። ንገብሮ ኩሉ ዝርርብ ክትዕን ብጥንቃቐ ክትሓዝ ኣለዎ ይብል ማለት እዩ። ነዚ ንምግባር ከዓ ኩሎም ተዛተይቲ ወይ ከዓ ተኻታዕቲ ካብ ስምዒት ውፅእ ኢሎም ንኹነታትን ኣመጣጥኣን ሃገራዊ ባንዴራ ኤርትራ ብውድዕነት ጥራሕ ክጥምትዎ ምስ ዝኽእሉ እዩ ከዓ እቲ ስምዒት ውሕጥ ኣቢልካ፣ እቲ ስምዒት ውሕጥ ምባል ከም ዘድሊ፣ ብክልቲኡ ሸነኽ ማለት እዩ። ንስኻ ስምዒትካ ትውሕጥ፣ ካልእ እውን ከምኡ። ሕጂ ብውድዕነት ነገራት እንድሕር ክትሪኦ ክኢልካ ኣብ ምርዳእ ክትበጽሕ ትኽእል ኢኻ ማለት እዩ። ስለዚ እዚ ከምዚ ዓይነት ኣተሓሕዛ ሓጋዚ እዩ ይብል ማለት እዩ። እዚኣ እታ ቀዳመይቲ ማለት እያ። ካልኣይቲ፣ ሃገራዊ ባንዴራ ኤርትራ ታሪኻዊ ኣመጻጽኣ ኣለዎ። ኣብዚ ውሽጢ እዚ ታሪኽ እዚ ከኣ ብዙሓት ዝተባህሉ ብሂላት ኣለዉ፣ ሓቅታት ኣለዉ፣ ግጉያት ኣበሃህላታት ኣለዉ። እዚ ስለ ዝኾነ ሕጂ ምናልባት እቲ ሰብ ማዕረ ክንደይ እቲ ሓቂ ዝፈልጦ? እቲ ዝበሃል ትኽክል ምዃኑ ዘይምዃኑ ይፈልጥ ድዩ? ኣብዚ ዘለና ርድኢት ንባዕሉ ኣብ ዝተፈላለየ ደረጃታት ክኸውን ስለ ዝኽእል፣ እቲ ትማጎቶ ትካትዖ ዘለኻ ሰብሲ ኣብዚ ዘለዎ ኣፍልጦ ደረጃ ከመይ ምዃኑ ምእማት ኣገዳሲ እዩ። ምኽንያቱ ኣብ ተማኻቲዕካ ቁም ነገር ወይ ከዓ ምርዳእ ክትበጽሕ ስለ ዘለካ። ነቲ ታሪኽ እንደገና ነው ብጥበብ ምምርማሩን ብመንጽር ክውንነት ብዛዕባ ኤርትራ መሓዙን ግዚኡ ምዃኑ ምንጻር ኣድላይ ምዃኑ ከዓ ክስተባሃል ከም ዘለዎ ክሕብር ይደሊ ማለት እዩ። እታ ሳልሰይቲ እንታይ እያ? ምኽንያቱ ኣብ ዝሓለፈ 60 ዓመት ዋላ ንበሎ ካብ ኣርባዓታት ናብ 70 ቀሪቡ ሕጂ ብዙሕ ነገር ዝተባህለ ዝተሰርሐ ስለ ዘሎ እሞ እቲ ክውንነት ኣብ ባይታ ዘሎን እቲ ዝበሃልን ንዕኦም ክነተኣሳስሮም ስለ ዘለና ብውድዕነት ነገራት ክንርኢ ክንፍትን ኣለና ብል ማለት እዩ። እታ ሳልሰይቲ ዓላማ ናይዚ ሎሚ ውዕሎ ሓቅታት ናይ ሃገራዊ ባንዴራ ብመንጽር ታሪኻዊ ጉዕዞ ሃገርነት ኤርትራ ማለት እዩ። ናሽናል ኖ ኣይደንቲቲ ናይ ኤርትራ ምስ ሃገራዊ ኖ ምስ ሃገረ ኤርትራ ኖ ዝተተሓሓዘ እሞ ከዓኒ ንሕጂ ንድሕሪ ሕጂ ከዓኒ ምስ ቃልሲ ንፍትሕን ዲሞክራሲን ዝግበር ብምትእስሳር ምዃኑ ሰብ ከስተባህል ኣለዎ። ሓደ እቲ ታሪኽ ማለት እዩ። ታሪኽ ጉዕዞ ናይ ሃገርነት ኤርትራ ንዕኡ ንምምጻእ ዝተገብረ ቃልሲ ዝበጽሖ መድረኻት ሕጂ ከዓኒ ኣብ ሃገር ዘሎ ኩነታት ንምልዋጥ ዝግበር ዘሎ ቃልሲ። ስለዚ ብመንጽር እዚ ኣብ ሃገራዊ ባንዴራ ዘለና ኣረኣእያ ኣገዳሲ ምዃኑ እሞ ብውድዕነት ነገራት ርኢኻ ከዓኒ ኣብ መረዳእታ ምብጻሕ ኣገዳሲ ምዃኑ ምሓዝ ኣገዳሲ ይመስለኒ ማለት እዩ። ስለዚ ብዛዕባ እዚ እዩ ሕጂ መብርሂ ኖ ሓሳብ ንምግባር ሕጂ እዚ መፅአ ዘለኹ ማለት እዩ። ስለዚ እቲ ክትዓት ኖ ብናፃ ኖ ኦፐን ኮይንካ ብዛዕባ እዚ ጉዳይ እዚ ክትካታዕ ኖ እሞ ኣብ ምርዳእ ክብፃሕ ዘኽእል መድረኽ ንምፍጣር እየ ሕጂ ናተይ ሓሳብ ናተይ ርእይቶ ኣብዚ ጉዳይ እዚ ሕጂ ፈይ ከብል መፅአ ዘለኹ ማለት እዩ። ሕጂ እቲ ኣነ ዝብሎ ናይ መወዳእታ እዩ ማለት ኣይኮነን፣ ናተይ ርእይቶ እዩ። ስለዚ ካልእ ኣብዚ ምይይጥ እዚ ምብርካት ዝኽእል ዓቕሚ ሓይሊ እውን ንዕኡ ማለት ኢንከሬጅ ምግባር እሞ ኤርትራውያን ኣብዚ ጉዳይ እዚ ግቡእ መረዳእታ መታን ክህልዎም ክሕግዝ ኢለ እየ ዝመፅእ ዘለኹ ማለት እዩ። ካልእ ምናልባት ኩላና ክነስተባህለሉ ዘለና ድሕረ ባይታ ጀብሃ እዩ። ስለዚ ሕጂ ኣብ ሰልፊ ዲሞክራሲ ህዝቢ ኤርትራ ከ ኣለኹ ማለት እዩ። ሕጂ እቲ ዝግበር ኣየናይ ባንዴራ ናይ ኤርትራ ኣየናይ እዩ ገለ ዝብል ብስምዒት ደረጃ ምናልባት ምስቲ ሰማያዊ ባንዴራ ናይ ቀደም ዝተኣሳሰረ ክኸውን ይኽእል እዩ ስምዒተይ ማለት እዩ። ሕጂ ግን ኣየናይ እዩ ባንዴራ ናይ ኤርትራ ወይ ኣየናይ እዩ ኢለ ሕጂ ሳይድ ወሲደ ክሟጎት ኣይኮንኩን ኣብዚ ዘለኹ ማለት እዩ። እንታይ እዩ እቲ ሓቅታት ብዛዕባ ባንዴራ ናይ ኤርትራ፣ ናይ ሃገራዊ ባንዴራ ናይ ኤርትራ እንታይ እዩ ዝመስል? ኣፍልጦና እንታይ እዩ? ስለዚ እዚ ሕጂ ዝበሃል ዘሎ ዝረአ ዘሎ ምጉታት ከመይ እዩ ዝረአ ንዝብል ናት ርእይቶ ማለት እቲ ሓቅታት ብዛዕባ እቲ ሓቅታት ዘለኒ ርድኢት ንምርኣይ እዩ። ሳይድ ወሲደ ንክምጉት ከም ዘይኮንኩ ሰብ ከስተባህል ኣለዎ ማለት እዩ። እታ ሓምሻይቲ ኣነ ከም ኣባል ሰልፊ ኖ ሰልፊ ዲሞክራሲ ኤርትራ ማለት ኣባል ሰልፊ ዲሞክራሲ ኤርትራ ስለ ዝኾንኩ ሕጂ ሎሚ ዘቕርቦ ምክንያቱ እንታይ ኢልና ነርና ሲ ማለት ብዙሕ ተራ ኣለካ ከም ሰብሲ ሓንሳብ ተምሃራይ ትኸውን፣ ሓንሳብ መምህር ትኸውን፣ ሓንሳብ ፖለቲሻን ትኸውን፣ ሓንሳብ ኖ ሕጂ ከም ኤርትራዊ ብዙሕ ተራ ኣለኒ ማለት ሲ ኣብዚ ክመፅእ ከሎ ሕጂ ናተይ ሓሳብ ንምግላፅ እዩ፣ ናተይ ውልቃዊ ሓሳብ ንምግላፅ እዩ። ሕጂ ኣባል ሰልፊ ምዃነይ ከዓ ይርዳእ እየ። ስለዚ ሕጂ ኣብዚ መፅአ ዘለኹ ንሰልፊ ወኪለ ሓሳብ ናይ ሰልፊ ምግላፅ ከም ዘይኮነ ማለት ሰብ እሱ ክርድኦ ኣለዎ ማለት እዩ። ናተይ እዩ ሓሳብ ዘቕርቦ ናተይ እዩ ከም ኤርትራዊ ኖ ከም ኤርትራዊ ጥራይ ዘይኮነስ ከም ኤርትራዊ ክኢላ ኣብ ሰዓት እዚ ከም ክኢላ ኖ ምክንያቱ ኣስተምህሮ ንክህብ መፅአ ስለ ዘለኹም ከም ክኢላ ኤርትራዊ ኢኹም ክትወስድዎ ዘለኩም። ስለዚ ገብረ መስቀል ከምዚ ኢሉ ክበሃል ይከኣል እዩ፣ ግን ኣነ ብዝብሎ ነቲ ኣነ ዘለኹዎ ሰልፊ ኢምፕሊኬት ዝገብር ከም ዘይኮነ ዋላ ኣባላት ሰልፊ እውን ሰልፊ ወኪለ ዝዛረብ ከም ዘለኹ ክርድኡ ኣለዎም። ኩሉ ሰብ እውን ብኸምዚ ክሕዞ ኣለዎ። ምኽንያቱ ናብ ምርዳእ ወይ ከዓኒ ኦፐንሊ ክትዛረብ እንድሕር ኮንካ፣ ብናጻ ኮንካ ክትዛረብ እንድሕር ኮንካ፣ ካብዞም ማሕለኻታት እዚኣቶም ክትወጽእ እንድሕር ክኢልካ ጥራይ ማለት እዩ። ሕጂ እታ ሻድሸይቲ ቀንድን ከዓኒ ሕቶ ባንዴራ ምስ ቃልሲ ፍትሕን ዲሞክራስን ብምትእስሳር ክትሓዝ ዘለዎ ጉዳይ ስለ ዝኾነ፣ ሕጂ ዝግበር ክትዓት ነዚ ሓቂ እዚ ማእከል ዝገበረ እዩ። እዚ ሕጂ ሕቶ ባንዴራ ኣገዳሲ ዝገብሮ ምስዚ ሕጂ ንገብሮ ዘለና ንዲሞክራሲያዊ ምስግጋር ቃልሲ ዝተኣሳሰረ ስለ ዝኾነ፣ ንዕኡ ስለ ዝጸሉ፣ ስለዚ ግቡእ መረዳእታ ክህልወና፣ ኣብኡ ዘለና፣ ኣብቲ ኣምር እቲ ዘለና ርድኢት ብትኽክል መታን ክኸውን፣ ንኹላና ከዓ ክጠምረና መታን፣ ሕጂ ኣብ ክንዲ መካትዒ ዝኸውን ንዕኡ ግቡእ ቦትኡ ይሂብካ፣ ነቲ ንዲሞክራሲ ዝግበር ቃልሲ ንምሕያል ብመንጽር ንሱ ምዃኑ ምስትብሃል ኣገዳሲ ኣሎ እዩ ዝብል እምነት ኣለኒ ማለት እዩ። ስለዚ እዘን ሽዱሽተ ሓቅታት እዚኣተን መጀመርያ ከቐምጥ እደሊ። ሕጂ እቲ ኮንቴክስት እዚ እዩ፣ እቲ ባክግራውንድ እዚ እዩ። ሕጂ ናው በዚ መንጽር ኢኹም ሕጂ ክትርእይዎ ዘለኩም ማለት እዩ። ዝኾነ ዝሰምዕ ሰብ ነዚ ሓቅታት እዚ ስርዓት ዝገበረ ምዃኑ ከነስተባህለሉ ኣለና ዝብል እምነት ኣለኒ ማለት እዩ። ስለዚ ነዞም ኣብ ላዕሊ ዝጠቐስናዮም እዞም ሽዱሽተ ዝበልናዮም ሓሳባት ስርዓት ብምግባር ናይ ሎሚ ምይይጥ ንምዃኑ ሲ ሃገራዊ ባንዴራ እንታይ ማለት እዩ ዝብል ሕቶ እስኪ ንጀምሮ። ምናልባት ኣብቲ ኣሽሙ እውን ወፂኡ ኣሎ፣ ኣብ ወብሳይታት እውን ተለጢፉ ኣሎ። ኣብ ኣሰና ኣለኩም፣ ኣብ ኣሰና እቲ ሕቶታት እውን ኣሎ ማለት እዩ። እቲ ቀዳማይ ሕቶ እንታይ እዩ ዝብል? ናይ ፓልቶክ ሕቶ ኢለ ዘቕረብክዎ፣ ምናልባት ርኢኹሞ ክትኮኑ ትኽእሉ፣ ዘይረኣኹሞ ትኾንኩም ከዓ ኣሰና ኪዱ እሞ እቲ ዳሽሙ፣ እቲ ምልክታ ኣብኡ ስለ ዘሎ፣ እተን ሕቶታት ኣለዋ ኣብኡ። ሕጂ እንታይ እዩ ዝብል? እታ ቀዳመይቲ ሕቶ፣ ኤርትራ መዓስ እያ ናጻ ወፂኣ? ኤርትራ ሲ መዓስ እያ ልዑላዊት ኮይና ዝብል ኣሎ ማለት እዩ። ኣርባዕተ ዝኸውን ቾይዝስ ኣሎ ማለት እዩ። ድሓር ከዓኒ እተን ክልተ ባንዴራታት ናይ ኤርትራ ኣለዋ ማለት እዩ። እታ ናይ ቀደም፣ እታ ናይ ሕጂ ማለት እዩ። ኣየነይቲ እያ ናይ ልዑል፣ ኖ፣ ሶቨርን ኤሪትሪያ ባንዴራ ኣየነይቲ እያ ዝብል ከዓ ኣሎ ማለት እዩ። ሕጂ እዚ ከም መበገሲ ክኾነና ክእል እዩ። ትርጉም ከ ኣለዎ ማለት እዩ፣ ኖ? እቲ ናይ መጀመርያ ሕቶስ፣ ሕጂ መዓዝ እያ ኤርትራ ናጻ ወፂኣ? 1941 ድዩ? 1952 ድዩ? 1991 ድዩ? 1993 ድዩ? ዝብል፣ መዓዝ እያ ሶቨሪን ኮይና ዝብል ማለት እዩ። እቲ ባንዴራታት ከ ኣብኡ ኣሎ ማለት እዩ። ኣየነይቲ እያ? እታ ናይ ቀደም ድያ? እታ ናይ ሕጂ ድያ? ክልቲኡ ድዩ? ዋላስ ካብዚ ወፃእ ዝኾነ እዩ ዝብል እዩ እቲ ሕቶታት ማለት እዩ። ሕጂ እሱ፣ እስኹም ኢኹም ትምልስዎ ማለት እዩ። ብመንፅር ትምልሶ ከዓኒ ምናልባት ነቲ ዲስካሽን ክሕግዝ ይኽእል እዩ ማለት እዩ። ሕጂ ግን መጀመርያ ትርጉም ናይ ሃገራዊ ባንዴራ እንታይ እዩ ዝብል ክጅምር እየ ዝደሊ ማለት እዩ። ንምዃኑ ባንዴራ እንታይ እዩ? ኣስ ሕጂ ምናልባት እዚ ንእሽተይ ነገር ክመስለና ክእል እዩ። ምኽንያቱ ከም ዓብዪ እሹ ኮይኑ ኣብዚ ንገብሮ ምይይጥ ብዙሕ ግዜ ናብ ምጥፍናን ካልእ ካልእ ስለ ዝወስድ፣ እቲ ኣምር፣ እቲ መበገሲ እቲ ንርኣዮስ እንታይ ማለት እዩ? ባንዴራ ኖ ሓድሽ ኣይኮነን። ማለት እኒ ኣሽሓት ዓመታት ወዲ ሰብ ክጥቀመሉ ዝጸንሐ እዩ። ን4000 ዓመታት ዝኣክል ባንዴራ ክጥቀም ክኢሉ። ግን ባንዴራ ሓፈሻዊ እዩ። ባንዴራ ክትብል ከለኻ ምልክት እዩ። ሕጂ እቲ ባንዴራ ዘልዕል መን እዩ? እቲ ባንዴራ እንታይ እዩ ዝብል ሕቶ ክትሓትት ክትክእል ኣለካ። ባንዴራ ግን እንታይ እዩ ትርጉሙ? ዝኾነ፣ ማለት ምልክት እዩ፣ ሲምቦል ማለት እዩ፣ ወይ ከዓኒ ሓባሪ እዩ። ሕጂ ናይ ምንታይ ምልክት፣ እንታይ ይሕብር ዝብል ሕቶታት ክትምልስ ኣለካ። እዚ ኸዓ ብመንፅር እቲ ዓይነት ባንዴራ ማለት እዩ። ባንዴራ ሲ ሃገራት ባንዴራ ኣለወን፣ ማሕበራት ባንዴራ ኣለወን፣ ዋላ ውልቀ ሰባት ኖ ነጋውስ ኖ ገለ ናይ ባዕሎም ባንዴራ ኣለዎም ማለት እዩ። ኖ ከተማታት ባንዴራ ኣለወን። እዘን ናይ ኩዕሶ ማሕበራት ባንዴራ ኖ ምልክት ማለት እዩ። ሕጂ በቢ መልክዑ በቢ ተኣሽሙ ከዓ ይፍለ ማለት እዩ። ሕጂ እታ ቀንዲ ትርጉም ናይ ባንዴራ ምልክት ወይ ከዓ ሓባሪ ማለት እዩ። ሕጂ ዘዛርበና ዘሎ እዚ ግን ሃገራዊ ባንዴራ ኢና ንዛረብ ዘለና ማለት እዩ። ስለዚ ሕጂ እቲ ባንዴራ እንታይ እዩ ዘመልክት ዝብል ሕቶ ንክንምልስ ምስ ሃገራዊ ባንዴራ ዝተኣሳሰር ትርጉም ኢና ሕጂ ክንርኢ ዘለና። ምኽንያቱ ዘገድሰና ዘሎ ንዓና ንሱ ስለ ዝኾነ ማለት እዩ። ስለዚ ሃገራዊ ባንዴራ፣ ንሓንቲ ሃገር ባንዴራ እንታይ እዩ ዘመልክት? ምኽንያቱ ምልክት ኢልናዮ፣ ሓባሪ ኢልናዮ፣ እንታይ እዩ ዝሕብር ዝብል ሕቶ ክንምልስ ክንክእል ኣለና። ምኽንያቱ ካብኡ ኢና ክንብገስ ዘለና ማለት እዩ። ዋላ መሰረቱ እቲ ሕቶ እውን ሰብ ዝሓትት፣ ሕጂ ንምሳሌ እቲ ናይ ፌደሬሽን ባንዴራ፣ ባይ ዘ ወይ፣ እቲ ሽሙ ናይ ፌደሬሽን ባንዴራ ይበሃል ማለት፣ እቲ ሓደ ከዓኒ ሃገራዊ ባንዴራ እቲ ሽም ዝበሃል ማለት እዩ። እቲ ናይ ቀደም ድሓን ብሕብሪ ዋላ ንበሎ፣ እቲ ናይ ሰማያዊ ናይ ቀደም ባንዴራ፣ እዚ ናይ ሕጂ ዘሎን ባንዴራ እዩ። ኦኬ፣ ናይ ኤርትራ ባንዴራ እዩ። ግን እቲ ሕቶ እንታይ እዩ ዝኸይድ? እንታይ ዓይነት ኤርትራ ዝብል ሕጂ ኣብኡ እዩ ዝመጽእ ማለት እዩ። ስለዚ እቲ ሃገራዊ ባንዴራ ክንብል ከለና ንሓንቲ ልዑላዊት ሃገር ባንዴራ እንታይ ማለት እዩ ዝብል ሕቶ ኢና ክንምልስ ዘለና ማለት እዩ። ሕጂ ትርጉም ናይ ሓንቲ ልዑላዊት ሃገር ባንዴራ ምልክት እዩ። እቲ ምልክት ከዓኒ ንኻልኦት ተርእዮ እዩ። ንኻልኦት ትልእኾ መሰጅ ወይ ከዓ መልእኽቲ እዩ ማለት እዩ። ሕጂ እዚ ናይ ልዕላውነት ወይ ከዓ ናይ ሶቨርኒቲ ምልክት እዩ። ስለዚ ካልኦት ዓድታት ናይ ዲፕሎማሲያዊ ርክብ ንክትገብር ወይ ከዓ ኣፍልጦ ዝህባኻ እዩ፣ ምልክት ናቱ እዩ ማለት እዩ። ሕጂ እዚ ክርሳዕ ዘይብሉ፣ እቲ ባንዴራ ሃገራዊ ባንዴራ ተኣሽሙ ኣለዎ ማለት ዲዛይን ክትገብሮ ከለኻ ኣብኡ ምልክታት፣ ምኽንያቱ ሕብራዊ እዩ፣ ሕብርታት ኣለዎ፣ እቲ ሕብርታት ትርጉም ኣለዎ፣ ምልክት ክትገብር ትኽእል ኢኻ። ዝተፈላለዩ ዓድታት ንዐአን ይውክለና እዩ ዝብሎ ወይ ከዓ ንዐአን ይምልከተና እዩ ዝብሎ ምልክታት ይገብራ እየን። እዚ ማለት ኣብ ባንዴራና እዚ ዘሎ ማለት ከምዚ ማለት እዩ፣ እዚ ማለት ከምዚ ዘሎ ክትብል ትኽእል ኢኻ። ግን እቲ ቀንዲ ምንጪ ትርጉም ናይ ባንዴራ፣ እቲ ቀንዲ ምልክታት ስለ ዝገበርካሉ፣ ካልእ ስለ ዝገበርካሉ፣ እቲ ቀንዲ ትርጉሙ ኣይጠፍእን እዩ። እቲ ቀንዲ ትርጉሙ ሕጂ እዩ። ካልእ ተወሳኺ ምልክታት ወይ ከዓ ካልእ ትርጉም ክህልዎ ዝኽእል ማለት እዩ። ስለዚ እዚኣ እያ እታ ትርጉም ናይ ሃገራዊ ባንዴራ፣ ናይ ሓንቲ ልዕላዊት ሃገር ባንዴራ እዚኣ እያ። ሓንቲ ሃገር ከምቲ ቅድሚ ሕጂ ዝበልናዮ፣ ሃገር ክንብል ከለና ኔሽን ስቴት ማለት እዩ፣ ወይ ከዓ ዳውላ ማለት እዩ። ኣርባዕተ ኣምራት ዝሕዝ ወይ ከዓ ኣርባዕተ ነገራት ዝሕዝ ኢልናዮ ነርና ኣብ ዝሓለፈ ኣስተምህሮና። እሱ እንታይ እዩ? ህዝቢ፣ መሬት፣ ስርዓት ምሕደራ፣ ሶቨርኒቲ ወይ ከዓ ልዕላውነት ማለት እዩ። ሕጂ እታ ባንዴራ ነታ ልዕላውነት እያ ተመልክት። ሓደ ህዝቢ ልዑል ኮይኑ ምስ ካልኦት ሃገራት ብሓባር ማለት ኣብ ኢንተርናሽናል ፎራ ክዋሳእ፣ ምስ ካልኦት ውዕል ክኣቱ ዝኽእል ምዃኑ ካልኦት ሃገራት ናይ ዲፕሎማሲያዊ ኣፍልጦ ዝህባኻ እዩ። ስለዚ እቲ ምልክትካ ከዓኒ ከም ሓደ ሃገር እሱ እዩ ማለት እዩ ዘመልክት ማለት እዩ። እዚ ትርጉሙ ማለት እዩ። ብመንፅር እዚ ኢና ሕጂ ክንሪኦ ዘለና ማለት እዩ። ስለዚ ሕጂ ከመይ ገይሩ እዩ እዚ ባንዴራ ናይ ኤርትራ ማዕቢሉ ኣብዚ ሕጂ ደረጃ በፂሕዎ ዘሎ? ከመይ እዩ ነሩ ጉዕዞ ዝብል ሕጂ ንርአ ማለት እዩ። ኦኬ፣ ሕጂ እታ ቀዳመይቲ ሕቶ ዝበልናዮ ኤርትራ መዓስ እያ ሓንቲ ልዕላዊት ሃገር ኮይና ዝብል ሕቶ ምስዚ ይተኣሳሰር ማለት እዩ። ስለዚ ኣብቲ ካልኣይ ኣርእስተይ እንታይ እየ ክብል ሕጂ ታሪኻዊ መዓላ ሃገራውነት ማለት እዩ። ናይ ሃገረ ኤርትራ ከመይ እዩ? ኤሪትሪያን ኣይደንቲቲ፣ ሕጂ እቲ ሶቨርኒቲ ናይ ኤርትራ ሲ ከመይ ነሩ እቲ ጉዕዞ ዝብል ሕቶ ምልስ ኢልና ንርኣዮ ማለት እዩ። ኤርትራ ከም ሃገር፣ ከም ሓንቲ ልዕላዊት ሃገር ውፅኢት ናይ ጉዕዞ እዩ፣ ውፅኢት ናይ ቃልሲ እዩ። ስለዚ እቲ ቃልሲ እንታይ ይመስል ነይሩ? ምስ ዓለም፣ ኣብ ዓለም ስለ ንነብር ብመንፅር ናይ ዓለም ኩነታት ኔሽን ስቴት ከመይ ማዕቢሉ ዝብል ብመንፅር ንሱ ኢና ክንሪኦ ማለት እዩ። ስለዚ እንታይ መስለኩም? ኣብ ኣፍሪቃ ዘሎ ናይ ሃገር ኣቃውማ ሓደ እዩ ምንጩ ማለት እዩ። እሱ ከዓኒ ኣብ ኮሎኒያሊዝም ዝተመርኮሰ ኮይኑ ማለት እዩ። ኣብ መወዳእታ 19 ክፍለ ዘመን ማለት እዩ፣ ካልኣይ ክፋል ናይ 19 ክፍለ ዘመን ማለት እዩ። እዚ ናይ ኣብ ኣውሮጳ እዚ ኔሽን ስቴት ዝበሃል ወይ ከዓ ሃገር ዝብል ኣምር እንዳማዕበለ እንዳማዕበለ ምስ ከደ፣ ነዘን ሃገራት እዚኦም ዘመሓድሩ ሓይልታት ካብ ዓዶም ወፃኢ ካልእ ኮሎኒስ ኣብ ምንዳይ፣ ምክንያቱ ከም ዕዳጋ፣ ከም ምንጪ ናይ ጥረ ነገር ካብ ዓዶም ወፂኦም ካልኦት ከባቢታት ከም ናቶም ዝውንንሉ ወይ ከዓ ከም ምንጪ ናይ ዕዳጋን ናይ ሃላኺ ኣቑሑ ወይ ናይ ንጥረ ኣቑሑ ክኸውን ዝኽእል ካብ ዓዶም ወፂኦም ናብ ካልእ ዝኸድሉ ስምዒታት እናማዕበለ ከይዱ ማለት እዩ። ሕጂ ናይዚ ስምዒት እዚ ሕጂ መግለፂ ኣብ 1884፣ 85 ኣብ በርሊን ጀርመን ማለት እዩ። እዞም ናይ ኣውሮጳ ሓይልታት ተኣኪቦም እንታይ ይብሉ ሲ፣ ኣንቱም ሰባት ኣብዚ ኣፍሪቃ ዝበሃል ዓዲ ኣሎ ሲ፣ ሃብታም ብጥረ፣ ኣቑሑ ካልእ፣ ኖ? ስለዚ ሲ ነዚ ከይድና ሲ ዘይንማቐሎ ዝዓይነቱ ማለት እዩ። ከይድና ዘይንሕዞ። ስለዚ ክንሕዞ ከለና ከዓኒ ናተይ ናተይ ተባሂልና ከይንበኣስ ሲ ውዕል ንእቶ ኢሎም። እዚ በርሊን ኮንፈረንስ ዝበሃል ስክራምብል ፎር ኣፍሪካ ማለት እዩ። ሕጂ ተሰማሚዖም። በዚ ስምምዕ መሰረት ሕጂ ንኣፍሪቃ ወፂኦም ማለት እዩ። ናይ ኣውሮጳ ሓይልታት ንኣውሮጳ ንኣፍሪቃ ተማቒሎማ። ሕጂ፣ ኣብ 1914 ካልኣይ ቀዳማይ ውግእ ዓለም ክጅመር ከሎ ሲ ኣፍሪቃ ሲ ኣብ መንጎ እዞም ሓይልታት እዚኦም ተኸፊላ ማለት እዩ። ሕጂ ጥልያን ከዓኒ፣ ትዝክርዎ ኢኹም ማለት እዩ። ካብ 1882 ኣትሒዙ ኣብ ኤርትራ እግሩ ከም ዝቐመጠ ዓሰብ መጀመርያ፣ ድሓር ከዓ ማሳዋ ብኡ ገይሩ ከዓኒ ንሙሉእ ኤርትራ ኣብ 1890 ንኤርትራ ተቋፃፂሩ ኤርትራ ከም ሓንቲ ናቱ ግዝኣት ኖ፣ ኣዊጁ ማለት እዩ። ስለዚ ናይ ጥልያን ግዝኣት ኣብ ኤርትራ 1890 ተመስሪቱ ማለት እዩ። እቲ ካልእ ናይ ኣፍሪቃ ዓድታት ከይገፍዓና ንግደፎ ድሓነ ሓደ ዓይነት እዩ። ግን ሕጂ እዞም ናይ ኣውሮጳ ዓድታት ኣብ ኣፍሪቃ መፂኦም ንኣፍሪቃ ክቆራርፅዋ ከለዉ፣ ወል እዞም ኣብዚ ዘለዉ ሰባት ሲ፣ ምስዞም ኣብዚ ዘለዉ ሰባት ሲ ኣዝማድ እዮም፣ ኣሕዋት እዮም እሞኒ ከይንኸፍሎም፣ እስኪ ናብዚ ንጠርንፎም ወይ ከዓ ነዚኦም ናብዚ ንግበሮም ኢሎም ኣይኮኑን። በብቲ ዝመስሎም ንዓኦም ብጥዕሞም እዮም ኣፍሪቃ ቆሪጮማ ማለት እዩ። ሕጂ እቲ ባውንድሪስ ናይ ኣፍሪቃ ብኹም ኮሎኒያል ባውንድሪስ እዩ። ሕጂ ናይ ኣቀማምጣ ሕብረተሰብ ንባህልን ንኩነታት ናይ ሕብረተሰብ ኣፍሪቃ ኣብ ግምት ዘእተወ ኣይኮነን ማለት እዩ። ብመሰረት እዚ ከዓኒ ናብ ኤርትራ እንድሕር ክንምለስ ኮይንና፣ ጥልያን ንኤርትራ ምስ ሓዛ ኣብ ኤርትራ ደው ክብል እውን መደብ ኣይነበሮን። ናብ ኢትዮጵያ ሰጊሩ ንኢትዮጵያ ክቆፃፀር እውን ፈቲኑ እዩ ማለት እዩ። ብ1896 ኣብ ዓድዋ ተሸኒፉ፣ ናብ ኤርትራ ተመሊሱ ማለት እዩ። ሕጂ ምስ ተመልሰ እቲ ናይ ኢትዮጵያ ዝነበረ ንጉስ ምኒልክ ምስ ጥልያን ተሰማሚዑ ኣብ መንጎ ኤርትራ፣ ጥልያን ሒዝዋ ዘሎ ኤርትራን እቲ ዝተረፈ ናይ ኢትዮጵያ ማለት እዩ፣ ምኒልክ ዝገዝኦ፣ ምስ ጥልያን ተሰማሚዑ ዶብ ናይ ክልቲኡ ሃገራት ማለት ናይ ክልቲኡ ግዝኣታት ሓንፂፆሞ ብ1900፣ 1902፣ 1908። እዚ ኣብ መንጎ ኤርትራን ኢትዮጵያን ዘሎ ዶባት ሕጂ ሽዑ ተሓንፀፀ እዩ ማለት እዩ። ሕጂ ካልኦት እውን፣ በዓል እንግሊዝ ንሱዳን ሒዛታ ነይራ። እንግሊዝ ኣብ ሶማሊ ብሪቲሽ ላንድ ዝበሃል፣ እቲ ላዕለዋይ ክፋል እዞም ሕጂ ከማን ናፃ ኮይንና ዝብሉ ዘለዉ፣ ጣልያን እውን ኣብ ሶማሊ ነይራ። እቲ ሶማሊላንድ ዝበሃል ማለት እዩ። ጅቡቲ ፈረንሳ ሒዛታ ነይራ። እዚአን ሕጂ ኩለን ኣብ ኢትዮጵያ፣ ተገዳስነት ስለ ዝነበረን እንታይ ገብራ? ካብ ንኢትዮጵያ ንሕዛሲ ብቁጠባ፣ ደሓን ንጠቀመላ፣ ግን ብኣካል ግን ኣይንሓዛ፣ ኢሎም፣ ውዕል ተኣትዮም ማለት እዩ። ብ1906 እዚ ትራይፓርታይት ትሪቲ፣ እዚ ስሉሳዊ ስምምዕ ዝበሃል ማለት እዩ። ብኡ መሰረት ሕጂ ኢትዮጵያ እቲ ንጉስ ዝነበረ ማለት እዩ፣ ንስኹም እኳ ካብ ማዕዶ ማይ መፂኹም ህዝብታት ትሕዙ ዘለኹም፣ ኣነ በዚ ታሕቲ ኣለውኒ፣ እዚኦም ፓጋንስ ሞስሌምስ ኣለዉ፣ ኣነ ከዓ ንዕኦም ክሕዞም ኢሉ እዚ ደቡብ ኢትዮጵያ ዘሎ ብምሉእ ሽዑ ዘስፋሕፍሐ እዩ ማለት እዩ። ስለዚ ሕጂ እንታይ ይኸውን? ከምኡ ኢሉ ከይዱ ቀዳማይ ውግእ ዓለም 1914 ይጅመር ማለት እዩ። እዞም ሪኢኹም እዞም ሓያላት፣ ዝሓዙ ምስ ሓዙ ክልተ ሰረቕቲ ሲ፣ ምስ ረኸቡ ይበኣሱ ማለት እዩ። ኖ? ሕጂ ምስ ሓዙ ምበኣስ ከዓ ጀሚሮም ማለት እዩ። ቀዳማይ ውግእ ዓለም 1914 ተጀሚሩ። ሕጂ ጀርመን ምስ ኣውስትሪያ ሃንጋሪ ኦን ዋን ሳይድ ኣብ ሓደ ሳይድ ነይሮም፣ እቶም ካልኦት ከዓ ማለት እዩ። ጀርመን ብ1918 ተሸኒፋ ቀዳማይ ውግእ ዓለም። ሕጂ እተን ሰዓራ በዓል እንግሊዝ በዓል ኣሜሪካ ከዓ ንጀርመን፣ ዕዳ ክትከፍል ገይረንኣ። ጀርመን ኣብ ኣፍሪቃ ዝነበራ፣ እዚ ናይ ኮሎኒስ ማለት እዩ ግዝኣት ስኢና። ታንዛንያ ኣብ ትሕቲ ጀርመን እዩ ነይሩ፣ ናሚብያ ኣብ ትሕቲ ጀርመን እዩ ነይሩ ማለት እዩ። ስኢናቶ። ካልእ ከዓኒ ናይ ውግእ መቕፃዕቲ ክትከፍል ተገይራ። ሕጂ እቲ ናይ ጀርመን ኩነታት ቁጠባ፣ ተዳኺሙ፣ ኣብ ጀርመን ሕማቕ ስምዒት ፈጢሩ። ሕጂ እዚ ናሽናሊስት ፓርቲ ዝበሃል ናይ ናዚ ፓርቲ ኣብ ጀርመን ስልጣን ክሕዝ፣ በቂዑ ማለት እዩ። 1933 ሂትለር ናብ ስልጣን መፂኡ። ሂትለር ኣብ ስልጣን ምስ መፀ እንታይ እዩ? ጀርመን ኣብ ቀዳማይ ውግእ ዓለም እኮ ተሸነፈትን። ኖ? ደይ ራሻውያንን እዞም እስራኤል ጁን እዮም፣ ከዲዖማ እምበሪ ኣይተሸነፈትን ኢሉ ብ1939፣ ካልኣይ ውግእ ዓለም ጀሚሩ ማለት እዩ። ጥልያን ከዓኒ ካብቲ ውዕል ስሉሳዊ ውዕል ዝኣተወቶ ምስ እንግሊዝ ምስ ፈረንሳይ ዝኣተወቶ 1906 ወፂኣ ንኢትዮጵያ 1935 ከዓ ሒዛታ። ሕጂ ጀርመን ካልኣይ ውግእ ዓለም ምስ ከፈተ ኣብ 1939 ጥልያን ከዓኒ ኣብ ጎኒ ጀርመን ተሰሊፋ ማለት እዩ። ሽዑ እንግሊዝ፣ ኣሜሪካ፣ እተን ካልእ ዓድታት ማለት እዩ። ብሓደ ሸነኽ እዚኦም ኣላይድ ፓወር ዝበሃሉ ማለት እዮም። እዞም ኣክሲስ ዝበሃሉ ከዓኒ፣ ጥልያን፣ ጀርመን፣ ጃፓን ከዓ በቲ ሓደ ሸነኽ ኮይኑ ካልኣይ ውግእ ዓለም ተጀሚሩ ማለት እዩ። ስለዚ እንግሊዝ እንታይ ይብሉ? ነዚኦም ሲ ኣብ ኣፍሪቃን ኣብ ሚድል ኢስትን ኢና መጀመርያ ክንስዕሮም ዘለና ይብሉ። ኣሜሪካ ከዓ ኖ፣ ኖ፣ ኣብ ኣውሮጳ ኢና ክንስዕሮም ዘለና። ግን መጨረሻ እንግሊዝ ኣሸኒፎም ኣሜሪካን እንግሊዝን ከዓኒ ናብ ኣፍሪቃ መፂኦም ንጥልያን 1941 ስዒሮማ ማለት እዩ። ሕጂ፣ ካብ ኢትዮጵያ፣ ካብ ኤርትራ፣ ካብ ሶማልያ፣ ካብ ሊብያ ግዝኣታ ስኢና፣ ጥልያን። ስለዚ፣ ኢትዮጵያ ናብ ሃይለ ስላሴ መሊሾማ ማለት እንግሊዝ፣ ኤርትራ ከዓኒ ኣብ ኤርትራ መፂኦም ወታደራዊ ስርዓት ተኺሎም ማለት እዩ። ሕጂ ስለምንታይ እየ ከምኡ ዝብለኩም ዘለኹ? እዚ ሕጂ ኣገዳሲ ዝገብሮ ምኽንያቱ እዚኣ እያ እታ ቀንዲ ማለት እያ። ኣብዚኣ እያ ትጅምር ማለት እያ። ስለዚ ኤርትራ ኖ ከም ሓንቲ ዩኒት ክትቀውም ከላ ግዝኣት ጥልያን ዋላ እቲ ቦርደር ናይ ኤርትራ ምስ ግዝኣት ጥልያን ተተሓሓዘ ምዃኑ። ስለዚ እሱ መሰረት ምዃኑ ሓደ። ካልኣይ ጥልያን ኣብ ካልኣይ ውግእ ዓለም ዝተሰዓረት እቲ ዝመፀ ሓይሊ ብኤርትራ ናይ እንግሊዝ ወተሃደራዊ ኖ ምምሕዳር እዩ ተመስሪቱ 1941 ማለት እዩ። ስለዚ እንግሊዝ ንኤርትራ ከመሓድር ጀሚሩ ማለት እዩ። እቲ ካልእ ድሓር ንግደፎ። ሕጂ 1945 ካልኣይ ውግእ ዓለም ብቶም እዞም ኣላይድ ዝበሃሉ ማለት እዩ፣ ኣሜሪካ፣ እንግሊዝ፣ ፈረንሳይ ንባዕላ እንግሊዝ፣ ብመንሽሙ ጀርመን ሒዝዋ እንዲ ነይሩ። ዳሕራይ ምስ ተሳዕረ ጀርመን፣ እቲ መንግስቲ ናይ ፈረንሳ እውን፣ ምስዘን ሓያላት ዓድታት ኮይኑ ማለት እዩ። እዞም ኣርባዕተ ራሽያን ማለት እዩ። ቀንዲ ራሽያ እዮም ኣፍሪሾሞ ንሂትለር። እዘን ኣርባዕተ ሓይልታት እዚኣተን ኮይነን ተሓባቢረን ኣንጻር ጀርመን፣ ጥልያንን፣ ጃፓንን ይስዕረን ማለት እዩ። ካልኣይ ውግእ ዓለም 1945 ይውዳእ። ሕጂ ቅድሚ ካልኣይ ውግእ ዓለም ናይ ዓለም ማሕበር ዝነበረ ሊግ ኦፍ ኔሽንስ ዝበሃል እዩ። ሊግ ኦፍ ኔሽንስ ቀዳማይ ውግእ ዓለም ደው ኣበልካን ካልኣይ ውግእ ዓለም ደው ኣበልካን ተባሂሉ ተኸሲሱ ይፈርስ። ኣብ ክንዱ ሕቡራት መንግስታት ኣሜሪካ፣ ሶሪ፣ ሕቡራት መንግስታት ሃገራት 1945 ይምስረት ማለት እዩ። ሓደ። እዞም ሓያላት ዓድታት ከዓኒ፣ ኣሜሪካ፣ እንግሊዝ፣ ራሽያ ነቲ ውግእ ምስ ሰዓርዎ ኣብ በርሊን ይእከቡ እሞኒ ጉዳይ ናይዘን ዝተሳዕራ ዓድታት ንሰን ዝውንነአን ዝነበራ ወይ ከዓ ዝሕጀነአን ዝነበራ፣ ኮሎኒስ እንታይ ይኹን ኢሎም ይዘራረቡ ማለት እዮም። እዚኦም ሕጂ ቸርችል፣ ትሩማን ኤንድ ስታሊን ማለት እዮም። ሕጂ ኣይተሰማምዑን። ሕጂ እንታይ ይብሉ? ደሓን እሞኒ ናይ ወፃኢ ጉዳያት ሚኒስተራት ናቶም ዓዲ ማለት ናይዞም ሰለስተ ተላይ ፈረንሳ ወሲኾም ናይ ኣርባዕተ ዓድታት ወፃኢ ጉዳይ ሚኒስተራት እቲ ጉዳይ እዚ ይርአይዎ ይበሃል ማለት እዩ። ሽዑ ኣብ 1945 ኣብ ለንደን እቲ ዘረባ እዞም ናይ ወፃኢ ጉዳያት ዝዘራረብሉ ክሰማምዑ ኣይከኣሉን። እቲ ጉዳይ ኣብ ፓሪስ ኮንፈረንስ 1946 ቀፂሉ ክሰማምዑ ኣይከኣሉን። ሕጂ እምበኣር ደሓን ንግደፎ ኢሎም ክሳብ 1947 ይፀንሕ ማለት እዩ። 1947 ጥልያን ምስዘን ሓያላት ዓድታት ናይ ሰላም ውዕል ክትኣቱ ይገብሩ ማለት እዩ። እዚ ፒስ ትሪቲ ይበሃል። ጥልያን ምስዚኣተን ማለት እዩ። ሕጂ ጥልያን ውዕል ምስዘን ኣሸነፍቲ ዓድታት ትኣቱ እሞኒ እቲ ዝነበራ ግዝኣታ ኣብ ኣፍሪቃ ብምሉእ፣ ተኣሽም ትገብር ማለት እዩ። ኣይናተይን ትብል ማለት እዩ። ሪናውንስ ትገብር ማለት እዩ። ዝነበራ መሰል ይብፅሓኒ፣ ኩሉ ምስዚአን ተሰማሚዓ ሪናውንስ ትገብር እሞኒ ኣብኡ ሕጂ ኣብ ኣርቲክል 23 ኣብቲ ስምምዕ እንታይ ይብል? እምበኣር ጉዳይ ናይዘን ናይ ጥልያን ግዝኣት ዝነበራ፣ እዘን ኣርባዕተ ዓድታት ተሰማሚዐን መፍትሒ ይሃባሉ ኣብ ውሽጢ ሓደ ዓመት መስከረም 15 1948 ዝውዳእ ኣብ ውሽጢ እዚ ዓመት እዚ ክሳብ መስከረም 15 1948 ክውድኦ ኣለዋ ይበሃል ማለት እዩ። ሕጂ እዚአን እንታይ ገብራ? ተወከልተን ሕጂ ናብተን ግዝኣት ናይ ጥልያን ዝነበራ ዓድታት ኤርትራ፣ ሊብያ፣ ሶማልያ፣ ናተን ተወከልቲ ሓደ ናይ ምርምር ኮሚቴ ሰዳ ማለት እዩ። ሕጂ እዚ ኮሚቴ እዚ ከዓኒ ናብዘን ዓድታት ይበፅሕ እሞኒ ኣፅኒዑ ደሓር መፍትሒ ሓሳብ ናብዘን ዓድታት ከቕርብ እዩ እቲ መደብ ማለት እዩ። ሕጂ ምስ ኣፅንዑ ዘጽንዕዎ ነገር እንድሕር ኣሎ ኮይኑ፣ እዘን ዓድታት እዚኣተን ህዝበን ኖ፣ ባዕሉ ንባዕሉ ክመሓደር ኣይኽእልን እዩ፣ ቁጠባዊ ነብሲ ክኽእል ኣይኽእልን እዩ። ግን መፍትሒ እንታይ ይኹን ኣብ ዝብል ክሰማምዑ ይከኣሉን ማለት እዩ። ስለ ዘይተሰማምዑ ኩሎም ኣርባዕቲኦም ኣርባዕተ ዓይነት መፍትሒ ሒዞም መፂኦም ማለት እዩ። ስለዚ ክሰማምዑ ስለ ዘይከኣሉ ኣብቲ ውዕል ናይ ሰላም ምስ ጥልያን ዝኣተውዎ ከዓ እንታይ ነይሩ? ኣብ ውሽጢ ሓደ ዓመት እንድሕር ደኣ ዘይተፈትሐ ግን እቲ ጉዳይ ናብ ሕቡራት መንግስታት ናብ ጀነራል ኣሰምብሊ ክምራሕ ተሰማሚዖም ማለት እዩ። ሕጂ እቲ እሶም ሰዓርቲ ስለ ዝኾኑ ናቶም ሃገራዊ ረብሓ ናቶም ክብሪ ገለ ኖ እሶም እዮም ክውስኑ እቲ ጉዳይ ነይሩ ማለት እዩ። ግን ነቲ ሓድሽ ዝመስረትዎ ናይ ሕቡራት መንግስታት ንዕኡ ክረዲቢሊቲ ንህቡ በቃ ደሓን ንሕና ይትረፈና እምበኣር UN ብዛዕባ እዚ ጉዳይ እዚ ይወስን ኢሎም ተሰማሚዖም UN ብዝህቦ ሓሳብ፣ መፍትሒ ሓሳብ ከዓኒ ክንሰማማዕ ኢና ኢሎም ውዕል ኣትዮም ማለት እዩ። ሕጂ በዚ መሰረት ጉዳይ ናይዘን ሃገራት እዚአን ናብ ሕቡራት መንግስታት ጀነራል ኣሰምብሊ ይምራሕ ማለት እዩ። ሕጂ እንታይ ይኸውን? ብዙሕ እቲ ጉዳይ መታን ናብ ዕሙቕ ዝበለ ነገር ከይኸደና ምናልባት ፎሎ ማለት ምክትታል እውን ከየጸግመኩም እቲ ጉዳይ ላዕልን ታሕትን ብዙሕ እዩ ነይርዎ ማለት እዩ። ሕጂ እቲ ተዓሽም ክሰማምዑ ስለ ዘይከኣሉ፣ ምኽንያቱ ኣብቲ ሕቡራት መንግስታት እቲ እንታይ እዮም ገብሩ ነይሮም? ሲ ሓሙሽተ ሓይሊ ነይሮም፣ ሓሙሽተ ጉጅለ ማለት እዮም። እዞም ኣሜሪካን እንግሊዝን ትመርሖም ብሓደ ሸነኽ፣ ራሻ ትመርሖም በቲ ሓደ ሸነኽ፣ እዘን ናይ ዓረብ ዓድታት ዝመርሖ በቲ ሓደ ሸነኽ፣ ናይ ላቲን ኣሜሪካ ሃገራት ዝመርሖ በቲ ሓደ ሸነኽ፣ ናይ ኤሽያ ሃገራት ዝመርሖ በቲ ሓደ ሸነኽ። እዚኦም ካብ ኩሎም ሕጂ ድምፂ ክመርፁ ከለዉ በቲ ናይቲ ከባቢ ረብሓ እዮም ዝኸዱ ማለት እዩ። ብብሎክ እዮም ዝመርፁ ማለት እዩ። ሕጂ እንታይ ትስምዖም ከዓኒ ክልተ ሲሶ ሓደ ውሳነ ክውስኑ እንድሕር ኮይኖም ክልተ ሲሶ ድምፂ ክረክብ ኣለዎ ዝኾነ ፕሮፖዛል ኣቕሪቦም እንድሕር ክውስኑ እንድሕር ኮይኖም ማለት እዩ። ሕጂ እቲ ናይ ቪቶ ፓወር ናይዘን ሓያላት ዓድታት ዝበሃላ ንሱ ተሪፉ እዩ። ምኽንያቱ ንሰን ኢለን እየን ንስኹም ፍትሕዎ፣ ደሓር በቲ ንስኹም መፍትሒ ትብሎ ንሕና ክንሰማማዕ ኢና፣ ስለ ዝበላ ማለት እዩ። ሕጂ ከምኡ ስለ ዝኾነ፣ ረብሓታቶም ነንበይኑ ስለ ዝኾነ ሕጂ ክሰማምዑ ይከኣሉን ማለት እዩ። ሕጂ ክሰማምዑ ስለ ዘይከኣሉ ኣብ መጨረሻ እንታይ ይገብሩ? እዚ ናይ ዓዲ እንግሊዝ ወፃዊ ጉዳይ ሚኒስተርን ናይ ጣልያን ወፃዊ ጉዳይ ሚኒስተር ተሰማሚዖም፣ ናይ ኣሜሪካን ናይ እንግሊዝን ሓሳብ ዝነበረ ምናልባት ኣገዳሲ ስለ ዝኾነት ኣብዚኣ ክጠቐሰልኩም ይደሊ ማለት እዩ። እቲ ሓሳብ ናይ ኣሜሪካ ናይ እንግሊዝን እንታይ ነይሩ? ናይቶም ካልኦት እሞ ንግደፎ። እንታይ ዝብል ነይሩ? ሕጂ እቲ ናይ ሊብያ ናይ ሶማልያ ንግደፎ ዳሕናይ፣ ምኽንያቱ ብዙሕ ስለ ብዛዕባ ኤርትራ ንኸይድ ንኤርትራ ክልተ ዝኸፍል ማለት እዩ። ሕጂ ንኤርትራ ሕጂ ማሳዋ ዝሓዘ ኣስመራ ዝሓዘ ናብ ኢትዮጵያ እቲ ክፋል እቲ ከበሳ ወሲድካ ማለት እዩ ክሳብ ማሳዋ ካልእ ማለት ዝሓዘ ናብ ኤርትራ እቲ ቆላ ከባቢ ከዓኒ ናብ ሽዑ፣ ሱዳን ኣብ ትሕቲ እንግሊዝ እያ ነይራ። ናብ ሱዳን ገጹ ክኸይድ ንኤርትራ ክትክፈል ዝብል ሓሳብ ምስ ካልእ እውን ተሓዊሹ ማለት እዩ። ናይ ሶማልያ ናይ ሊብያ ከምዚ ዝብል ሓሳብ የቕርቡ ኣብ መጨረሻ ሰዓት ማለት እዩ። ሕጂ እዚ ከዓ ይሽነፍ። እታ ሓንቲ ድምፂ ተሸኒፉ። እታ ሓንቲ ድምፂ ከማን ናይ ሄይቲ ዝበሃል፣ ተኣሽሙ ዝነበረ ተወካሊ ናይ ኣብ ላቲን ኣሜሪካ ማለት እዩ። እታ ሓንቲ ዝነበረት ጉዳይ ብዛዕባ ናይ ሊብያ፣ ትምልከት እንድያ። ሊብያ ከዓ ጥልያን ትገዝኣ ስለ ዝነበረት እዘን ናይ ላቲን ኣሜሪካ ዝነበራ መንግስታት ሽዑ ከዓኒ ንጥልያን እየን ይሕግዛ ነይረን። እተን ናይ ጥልያን ዝነበራ ግዝኣት ናብ ጥልያን ክምለሳ ኣለወን፣ ኣብ ትሕቲ ጥልያን መጉዚትነት ክመሓደራ ኣለወን ዝብል ነይሩ ማለት እዩ። ሕጂ እቲ መንግስቲ ናይ ሄይቲ ንዚአን ከድምፅ፣ ልኢኽዎ ነቲ ተወካሊ ናይ ሄይቲ ማለት እዩ። ንሱ ግን እዚ መግዛእቲ ስለ ዝኾነ ኣንጻር መግዛእቲ ኢሉ ሕጂ ካብ ናይ መንግስቲ ወፃኢ ሓሳብ ድምፂ ከሊእዎን ብሓንቲ ድምፂ ተሳዒሩ ማለት እዩ። ሕጂ እቲ ኩሉ ፓኬጅ ፈሪሹ። ስለዚ ናይ ኤርትራ ኣብ ክልተ ካብ ምኽፋል ዘድሓነት እዛ ሓንቲ ድምፂ እዚኣ እያ። ምኽንያቱ ኢንብሎክ ድሓር ኣብ ጀነራል ኣሰምብሊ ምስ ከደ እዚ እቲ ኮሚቴ ንዑ ዝዓሊ ዝነበረ ዝረኣየ ማለት እዩ። ድሓር ኣብ ጀነራል ኣሰምብሊ ምስ ኮነ እዚ ናይ ክልቲኦም እዞም፣ ፕሮፖዝ ዝገብሩ ዋላ እዚ ናይ ኣሜሪካ እቶም፣ ናይ ወፃኢ ጉዳይ ሚኒስተር ናይ እንግሊዝን ናይ ጥልያን ተሰማሚዖም እዚ ቦቢን ስፎርዛ ዝበሃል ፕሮፖዛል፣ ይወድቕ። ስለዚ እንደገና እንታይ ይገብሩ? ይሰማምዑ። ኣብ ጀነራል ኣሰምብሊ ሕጂ ንሊብያ 1952 ናጻ ከም ትኸውን ይሰማምዑ። ሶማልያ ኣብ ትሕቲ ናይ ጥልያን መግዛእትነት ን10 ዓመት ድሕሪ ምጽናሓ፣ ናጻ ንክትከውን ይሰማምዑ። ኣብ ኤርትራ ግን ከይተሰማምዑ ይተርፉ። ሕጂ ኣብ ኤርትራ ስለ ዘይተሰማምዑ እንታይ ይገብሩ? ካልኣይ ኮሚሽን የቑሙ። እዛ ኮሚሽን እዚኣ ኸዓ ሓሙሽተ ዓድታት ዝሓዘት ማለት እያ። እተን ዓድታት ከዓኒ፣ ኩልኹም ትዝክርዎን ትኾኑ ማለት እዩ። ፓኪስታን፣ ጓቲማላ፣ ኖርወይ፣ ሳውዝ ኣፍሪካ፣ በርማ ዝበሃላ ዓድታት። ሓሙሽተ ዓዲ ኮሚሽን የቑሙ እሞ፣ እዘን ኮሚሽን ከዓ ናብ ኤርትራ ከይዳ ህዝቢ እንታይ እዩ ዝብል እቲ ኩነታት ናይ ህዝቢ ክተጽንዕ ከዓ ይሰድዎም ማለት እዩ። እዚኦም መጺኦም ኣብ ኤርትራ የጽንዑ እሞኒ፣ ከምቲ እታ ቀዳመይቲ ናይተን ሓያላት ዓድታት ዝነበረት ናይ ምርምር ኮሚቴ ትበሃል፣ ተመሳሳሊ ዝኾነ እዩ። እቲ ህዝቢ፣ ባዕሉ ንባዕሉ ደው ክብል ኣይኽእልን እዩ፣ ናይ ቁጠባ፣ ኩነታቱ ኣየፍቅደሉን እዩ ዝብል፣ ግን ከዓ ኩለን ተሰማሚዐን ከዓ ሓደ መፍትሒ ሒዘን ኣይመጻን። ሰለስተ ዓይነት መፍትሒ ሒዘን መጽየን ማለት እዩ። እዚኣ ሓንቲ ሙሉእ ናጽነት ድሕሪ 10 ዓመት ናይ ሕቡራት መንግስታት፣ መግዛእትነት ኤርትራ ናጻ ክትከውን ዝበላ፣ ፓኪስታንን ጓቲማላን ዝበሃል ዓድታት ማለት እዩ። ምስ ኢትዮጵያ ሙሉእ ብሙሉእ ክትሕወስ ዝበለት ኖርወይ፣ ምስ ኢትዮጵያ ብፌደሬሽን ክትተኣሳሰር ዝበላ ከዓኒ ሳውዝ ኣፍሪካን በርማን ዝበሃላ ማለት እዩ። ስለዚ ሰለስተ ናይ መፍትሒ ሓሳብ ሒዘን መፅአን ክሰማምዑ ስለ ዘይከኣሉ፣ ሕጂ፣ እዚ ንጀነራል ኣሰምብሊ ሪፖርት ገይሮም፣ ጀነራል ኣሰምብሊ በዚ ክሰማማዕ ኣይከኣለን ማለት እዩ። ሕጂ ኣብ መንጎ ከምዚ ከሎ እዩ እቲ ናይ ፌደሬሽን ሓሳብ ናይ ሳውዝ ኣፍሪካን ናይ በርማን ንሱ ዝሓዘ፣ ግን ከዓ እቲ 14 ዓድታት ኣሜሪካ ትመርሐን ናይ ፌደሬሽን ሓሳብ፣ ኤርትራ ምስ ኢትዮጵያ ፌደሬትድ ክትከውን ኣለዋ ዝብል ሓሳብ ናብ ጀነራል ኣሰምብሊ ቅሪቦም ብኖቨምበር፣ 1950 ማለት እዩ ኣቕሪቦም የጽድቕዎ ማለት እዩ። በዚ መሰረት ከዓኒ ኣብ ዲሰምበር 2 1950 እዚ ናይ ፌደሬሽን ውዕል፣ ኣብ መንጎ ኢትዮጵያን ኤርትራን UN ብ390 ሪዞሉሽን ዝፍለጥ፣ ይሕልፍ ማለት እዩ። በዚ መሰረት ንዕኡ ከተግብር ዝኽእል ሓደ ኮሚሽነር፣ መሪጹ ናብ ኤርትራ ይልእኽ ማለት እዩ። እቲ ኮሚሽነር እዚ ኤድዋርዶ ማቴዞ ዝበሃል ማለት እዩ። 1950 ኣብ ዲሰምበር ማለት እዩ። እቲ UN ንዕኡ መሪጹ ኮሚሽነር፣ ምስ ናቱ ስታፍ ምስኡ ዝገልግሉ ናብ ኤርትራ ኣብ 1951 ይመጽእ ማለት እዩ። ሕጂ ኣብ ሓምለ 1951 ክሳብ ቀውዒ ማለት እዩ። ካብ ሓምለ ጀሚርካ ካብ ከረምቲ እዚ ክሳብ ቀውዒ ዝነበረ 1951 እቲ ኣብ ኤርትራ እንዳዘረ ማለት እዩ። 43 ዝኣክል ኣኼባታት ምስ ህዝቢ ገይሩ ሓሳባት ካብ ህዝቢ ወሲዱ ኮንስቲቱሽን ናይ ኤርትራ ንክሰርሕ ማለት እዩ። ሕጂ፣ ኮንስቲቱሽን 1952 ክፀሓፍ ተጀሚሩ። እቲ ኮንስቲቱሽን ተፃሒፉ ናይ ኤርትራ ማለት እዩ። ምስዚ ዝተተሓዘ እንታይ ኣሎ? እቲ ውዕል ናይ ፌደሬሽን ክስራሕ ከሎ እቲ ጀነራል ኣሰምብሊ፣ ብኸመይ ምስ ኢትዮጵያ ኤርትራ ፌደሬትድ ትኸውን ዝብል ማለት እዩ። እቲ ፌደራል ኣክት ዝበሃል ንሶም እዮም ባዕሎም ፅሒፎሞ። ሸውዓተ ኣርቲክል ዝሓዘ ከመይ ገይሩ ከዓ ክትግበር ከም ዘለዎ ማለት እዩ። ነዚ ሕጂ እቲ ኮሚሽነር ኣብ ኤርትራ መፂኡ ከተግብር ማለት እዩ። ብኡ መሰረት እዩ ከዓኒ ኮንስቲቱሽን ናይ ኤርትራ ክሕንፅፅ፣ መንግስቲ እንግሊዝ ከዓኒ ከም ኣመሓዳሪ ናይ ኤርትራ ከዓኒ ምስ እዚ ኮሚሽነር ተሰማሚዑ፣ ነቲ ውዕል ማለት እዩ፣ ናይ ጀነራል ኣሰምብሊ ውዕል ናይ ፌደሬሽን ንኸትግብሩ እዩ፣ እቲ መምርሒ ተዋሂቡ ማለት እዩ። ስለዚ እዚ ኮሚሽነር ዘድልዩ ሓሳባት ካብ ህዝቢ ወሲዱ እንደገና ናብ ጂኒቫ ከይዱ 4 ወርሒ ነቲ ኮንስቲቱሽን ፅሒፉ እቲ ናይ መጀመርያ ማለት ፋይናል ድራፍት ሕጂ ናብ ከምኡ ኢሉ ከሎ ከዓኒ መንግስቲ እንግሊዝ ከዓኒ፣ ናይ ኤርትራውያን ተወከልቲ፣ ናይ ህዝቢ ተወከልቲ ማለት እዩ። ኤርትራ ኣሰምብሊ ከዓኒ ከም ዝምረፁ ከዓ ተገይሩ ማለት እዩ። ስለዚ፣ ብሓደ እዮም ዝኸዱ ነይሮም። እቲ ኮንስቲቱሽን ፅሕፍቲ ከዓኒ ንመንግስቲ ከዋቅር ከዓኒ እቲ ናይ ተወከልቲ፣ ናይ ኤርትራ ተወከልቲ ከዓኒ፣ ከም ዝምረፁ ተገይሩ ማለት እዩ። ሕጂ፣ በዚኣ ናብዚኣ እሞ ክኸይድ፣ ደሓር ከመይ ገይሩ እቲ ምርጫ ተኻይዱ? እንታይ እዩ ዝመስል ነይሩ እቲ ኣሰምብሊ ንባዕሉ? እቲ ኣሰምብሊ ናይ ኤርትራ እንታይ ይመስል ነይሩ? ናብኡ ክምለስ እየ። ስለዚ ሕጂ እቲ ኮንስቲቱሽን ፅሒፉ ናብዚ ኣሰምብሊ፣ ናይ ኤርትራ ኣሰምብሊ ኣቕሪብዎ ማለት እዩ። ኣብ መጨረሻ ጉንበት 1952 ማለት እዩ። ድሓር ኣብ ሓምለ 1952 እቲ ተወከልቲ ናይ ኤርትራ ተቐቢሎሞ ኣጽዲቖሞ ማለት እዩ። ድሓር ኣብ ነሓሰ ንሶም ምስ ኣጽደቕዎ እንደገና ተቐቢሉ ምስ ኣጽደቕዎ ንሱ ከዓ ኣጽዲቕዎ። ድሓር ሽዑ ንሽዑ ከዓ ማለት እዩ፣ ነሓሰ 11 ናይ ኢትዮጵያ ንጉስ ሃይለ ስላሴ ከዓ ነቲ ኮንስቲቱሽን ናይ ኤርትራ ኣጽዲቕዎ። ድሓር ኣብ መስከረም 11 ነቲ ፈደራል ኣክት ዝበሃል ሃይለ ስላሴ ኣጽዲቕዎ። ሽዑ መስከረም 15 1952 እቲ ፌደሬሽን፣ መንግስቲ ኤርትራ ተቋቂሙ እቲ ፌደሬሽን ኣብ ግብሪ ውዒሉ ማለት እዩ። መንግስቲ ጥልያን፣ መንግስቲ እንግሊዝ ከዓኒ ስልጣን ካብ መንግስቲ እንግሊዝ ብቐጥታ ናብ መንግስቲ ኤርትራ ማለት እቲ ተድላ ባይሩ ዝምራሕ ኣብ መስከረም 15 ፍርቂ ለይቲ ኣረኪቡ። ሕጂ ኣብዚ ከስምረሉ ደልየ ዘለኹ ማለት እዩ። እዚ ኩሉ ታሪክ ዝዛረብ ዘለኹ ሓንቲ ነገር ንምርኣይ እያ ማለት እዩ። እንታይ ክብል ደልየ፣ ጉዳይ ኤርትራ ካብ ጥልያን ወፂኡ ናብ እንግሊዝ፣ ካብ እንግሊዝ ናብ ፌደሬሽን ክኸይድ ከሎ እቲ ዝተገብረ መስርሕ ኣገዳሲ እዩ ማለት እዩ። ሕጂ የን እዩ ሕጂ ንናይ ኤርትራ ጉዳይ ምስ ኢትዮጵያ ብፌደሬሽን ከም ዝተኣሳሰር ገይሩ ማለት እዩ። ስለዚ UN እዚ ክገብር ከሎ ኣብ ኤርትራ ማለት ንኤርትራ ከም ሓንቲ ልዕላዊት ዝኾነት ሃገር ፈጢሩ ኣይኮነን ምስ ኢትዮጵያ ፌደሬትድ ወይ ከዓ ምስ ኢትዮጵያ ብፌደሬሽን ከም ዝተኣሳሰር ገይሩ። ሓንቲ ዩኒት ፈጢሩ፣ እዛ ዩኒት እዚኣ ኣብ ትሕቲ ናይ ኢትዮጵያ ሶቨርኒቲ ብፌደሬሽን ከም ትተኣሳሰር እዩ ገይሩ ማለት እዩ። ሕጂ ዋላ እቲ ስልጣን እንግሊዝ የመሓድር ነይሩ ክሳብ 52 ማለት እዩ። እቲ ስልጣን ብቐጥታ ካብ እንግሊዝ ናብ እቲ ናይ ኤርትራ መንግስቲ ማለት እዩ፣ ተድላ ባይሩ ዝምራሕ ማለት እዩ። እቲ ናይ ኤርትራ መንግስቲ ከዓኒ ብመሰረት እቲ ኮንስቲቱሽን፣ እቲ ወኪል ወይ ከዓኒ እቲ ኮሚሽነር ዝፀሓፎ ማለት እዩ። እቲ ኮንስቲቱሽን ንባዕሉ ኣብ ግብሪ ንኽውዕል መጀመርያ ናይ ኤርትራ ተወከልቲ ኣጽዲቖሞ ማለት እዩ። ኣብ ግብሪ ንኽውዕል ግን ሃይለ ስላሴ ከጽድቆ ነይርዎ መጀመርያ ማለት እዩ። ንባዕሉ እቲ ውዕል ናይ ፌደሬሽን ማለት እዩ፣ እቲ ሪዞሉሽን 390 ዝበሃል ማለት እዩ። እንታይ እዩ ዝብል? እቲ ኮንስቲቱሽን ናይ ኤርትራ ክህነፅ ከሎ እቲ ኢንቴግሪቲ ናይ ኢትዮጵያ መሰልን ናይ ኢትዮጵያ ህዝብን መሰል ናይ ኢትዮጵያ መንግስትን ዘይግህስ ክኸውን ኣለዎ እዩ ዝብል ማለት እዩ። ኢንፋክት ብመሰረት ኮንስቲቱሽን ናይ ኢትዮጵያ ናይ 1931 ኮንስቲቱሽን መሰረት እዩ ማለት እዩ። ስለዚ ሕጂ እቲ ናይ ኢትዮጵያ መንግስቲ ከም ፌደራል መንግስቲ እዩ፣ ንሱ እዩ ናይ ላዕሊ ማለት እዩ። ስለዚ ኤርትራ ኣብ ትሕቲ ናይ ሶቨርኒቲ ናይ ኢትዮጵያ ከም ትቁረን እዩ ገይሩ ማለት እዩ። ስለዚ ሓደ ሶቨርን ዝኾነ ሃገር ፈጢሩ ኣይኮነን። ክልቲአን ሕጂ ናፃ ዝኾነ ሃገራት ኮይነንሲ ብሓደ ዳሕራይ ብፌደሬሽን ተቆሪነን ኣይኮነን። ኢንፋክት ናይ ኢንዲፐንደንት ብሎክ መራሒ ዝነበረ፣ ሽሙ ኣብዚኣ ክሕብረኩም እየ ማለት እዩ። ምናልባት መታን ክተስተባህልሉ ማለት እዩ። እዚ ኢብራሂም ሱልጣን ዓሊ ናይ ኢንዲፐንደንት ብሎክ ናይ ኤርትራ መራሒ ዝነበረ ማለት እዩ። ኣብ UN ኣብ ኒውዮርክ ከይዱ ኣብ ቅድሚ UN ኣሰምብሊ ማለት እዩ ዝተዛረበ ዘረባ ማለት እዩ። እዚ ዝበልኩሞ ዘለኹም ንመሰል ህዝቢ ኤርትራ ዝግህስ እዩ። መሰል ናይ ህዝቢ ኤርትራ ግምት ዘእተወ ኣይኮነን። ከመይ ገይሩ ፌደሬሽን ኣብ ክልተ ሓንቲ ናፃ ዘይኮነትን ሓንቲ ናፃ ዝኾነት ዓድን ፌደሬሽን ከመይ ገይሩ ይስራሕ? ከምዚ ተራእዩ ይፍልጥን እዩ። ስለዚ እዚ ሕጂ ንህዝቢ ኤርትራ ኣብ ትሕቲ ካልእ ሃገር ኢኹም ትቆርንዎ ዘለኹም ኢሉ ተቃውሞኡ ኣብ ቅድሚ ጀነራል ኣሰምብሊ ኣብ ኒውዮርክ ኣስሚዑ እዩ ማለት እዩ። ስለዚ ሕጂ እቲ ፌደሬሽን ብከምዚ ይቆይሙ። ስለዚ እንታይ እየ ክብል ደልየ ሕጂ እታ ቀንዲ፣ እቲ መስርሕ ናይ ኣርባዓታት ዝነበረ እዚ ናይ ጀነራል ኣሰምብሊ ውሳኔ ናይ ፌደሬሽን ኣብ መጨረሻ እቲ መእሰሪ እንታይ እዩ? ሓንቲ ዩኒት ኤርትራ ትበሃል ዩኒት ነቲ ናይ ጥልያን መግዛእቲ ዝቆመት ዩኒት ፈጢሩ ነዛ ዩኒት እዚኣ ከዓኒ ኣብ ትሕቲ ናይ ኢትዮጵያ ንጉስ ሶቨርኒቲ ብፌደሬሽን መልክዕ ንክትቁረን እዩ ተገይሩ ማለት እዩ። ድሓር እቲ ፈደሬሽን ቆይሙ፣ ከም ዝበልናዮ ማለት እዩ፣ እቲ ስልጣን ካብ መንግስቲ እንግሊዝ ተሰጋጊሩ፣ ብሕቶ እውን ክንሪኦ ንኽእል ኢና ማለት እዩ። ድሓር እቲ ፈደሬሽን፣ ከም ዝረኣናዮ ማለት እዩ፣ እንዳፈረሰ፣ እንዳፈረሰ ከይዱ ማለት እዩ። ምኽንያቱ እቲ ናይ ላዕሊ ኣፐር ሃንድ ዝነበረ እዚ ንጉስ ሃይለ ስላሴ እዩ ማለት እዩ። ስለዚ፣ ንምሳሌ ሕጂ፣ ኣብ ሚያዝያ 1955 ተወካሊ ናይ ንጉስ ሃይለ ስላሴ ኣብ ኤርትራ ዝነበረ ማለት እዩ። እንታይ ኢሉ ብጽሑፍ ሲ፣ ካብ ሕጂ ንደሓር ሲ፣ ምኽንያቱ ሲ፣ እቲ እንታይ ዝብል እቲ ኮንስቲቱሽን ናይ ኤርትራ ናይ ፌደሬሽን ዝነበረ ሲ፣ ስለዚ እቲ ናይ ኤርትራ መንግስቲ ሲ ኣብ ውሽጣዊ ጉዳይ ናይ ኤርትራ፣ እዚ ዶሜስቲክ ኖ ሲ፣ ሓላፍነት ኣለዎ እዩ ዝብል ማለት እዩ። እቲ ናይ ወጻኢ ከዓኒ ንመንግስቲ ኢትዮጵያ ማለት እዩ። ምኽንያቱ እቲ መንግስቲ ኢትዮጵያ ሲ ፈደራል መንግስቲ ኣይቆመን። ብትሩ ሰንስ ማለት እዩ። ነቲ ናይ ኢትዮጵያ መንግስቲ እዮም ከም ፈደራል መንግስቲ ናይ ላዕሊ ተኣሽሙ ገይሮሞ ማለት እዩ። ስለዚ እቲ ንዲፈንስ፣ ንወጻኢ፣ ንኻልእ ዝምልከት ናቱ ሓላፍነት እዩ ዝብል ማለት እዩ። ሕጂ እዚ እንታይ ይብል? እዚ ተወካሊ ብጽሑፍ እዩ ሕጂ ናብቲ ኤርትራን፣ ማለት ናብቲ ኣሰምብሊ፣ ናይ ኣሰምበልያ ናይ ኤርትራ ሰዲዱ ብጽሑፍ እንታይ ይብል? ካብ ሕጂ ንደሓርሲ፣ ንጉስ ሃይለ ስላሴ ሲ ኩሉ እዩ። ናይ ውሽጢ ናይ ደገ ዝበሃል የለን። ኩሉ ጉዳይና እዩ። ስለዚ ሲ ናጻ ዝኾነ ናይ ውሽጢ ጉዳይ የብልኩምን። ካብ ሕጂ ንደሓር ኢሉ ብ1955 ሚያዝያ ማለት፣ ሚያዝያ 22፣ እዚ ኣብ ናይ ኤርትራ ናሽናል ኣሰምብሊ፣ ዝሰደዶ ጽሑፍ ማለት እዩ። ሕጂ፣ ተድላ ባይሩ ከዓኒ ይነሩ እቲ ቺፍ ኤክዘክቲቭ ነው፣ ተቃዊምዎ ማለት እዩ። እዚ ምግሃስ እዩ። ስለዚ ክኸውን የብሉን ኢሉ። ቅድሚኡ ከዓኒ፣ ኣብ ኢትዮጵያ፣ ሸፋቱ እንዳመልመሉ ናብ ኤርትራ ነቲ ፌደሬሽን ንምፍራስ፣ እዚ ጸጥታ ዝህውኹ፣ ዝዘርፉ ሸፋቱ እንዳዕጠቑ ይሰዱ ስለ ዝነበሩ፣ ሕጂ ተድላ ባይሩ ናይ ህጹጽ ግዜ ኣዋጅ ኣዊጁ ነይሩ ማለት እዩ። ነዚኦም ክዋጋእ ማለት እዩ፣ ኖ? ሕጂ እዚ ከኣ ኢትዮጵያ ኣይፈተውዎን። ሕጂ ምስ ተቃወመ እንታይ ገይሮሞ? ሽዑ ማለት እዩ፣ ምስ ተቃወመ ማለት እዩ። 1955፣ ንተድላ ባይሩ፣ ኣውሪዱ፣ ንመን ኢኻ ትብሎ? ንስፋ ወልደሚካኤል፣ መራሒ መንግስቲ ናይ ኤርትራ ኮይኑ። ኣስፋ ወልደሚካኤል ከዓኒ ናይ ኢትዮጵያ ንጉስ ወኪል ኣብ ኤርትራ ካልእ ሰብ ነይሩ፣ ኢትዮጵያዊ ማለት እዩ። ምክትል እዩ ነይሩ ማለት እዩ። ሕጂ፣ ንተድላ ባይሩ ኣውሪዶም፣ ንዕኡ ገይሮሞ ማለት እዩ። ሕጂ፣ ስለዚ ኣስፋ ወልደሚካኤል ከዓኒ ነቲ ህጹጽ ግዜ ኣዋጅ ዝነበረ ንዕኡ፣ ኣቋሪጹ፣ ደሓር ሃይለ ስላሴ ብ1956 ማለት እዩ፣ እንታይ ገይሩ? ኣዋጅ ኣዊጁ ማለት እዩ። ናይ ኣስፋ ወልደሚካኤል፣ መራሒ ናይ መንግስቲ ምዃን ደክሪ ኣውፂኡ ማለት እዩ። ካብ ሕጂ ንደሓር ኣስፋ ወልደሚካኤል መራሒ ናይ መንግስቲ ኤርትራ ተባሂሉ ማለት እዩ። ደሓር ብ1956 ናይ ኢትዮጵያ ወተሃደራት ሙሉእ ኢትዮጵያ ተቋጻጺሮም ማለት እዩ። ስለዚ ኤርትራውያን ኣብ ትሕቲ ናይ ወተሃደራት ኢትዮጵያ፣ ኮይንና ማለት እዩ። ኩለን ፖለቲካዊ ውደባት፣ ባንድ ኮይነን ተኸልኪለን፣ ብጀካ እቲ ዩኒየኒስት ንኢትዮጵያ ዝድግፍ ዝነበረ ማለት እዩ። ትግርኛን ዓረበኛን ብኣምሓርኛ ተተኪኡ፣ ኦፊሻል ላንጉዌጅ ዝነበረ ብ1956 ማለት እዩ። ደሓር ብ1958 እዚ ኤርትራን ሊበሬሽን ሙቭመንት ማለት እዩ፣ ሓራካ ተመስሪቱ። እዚ ናይ ሌበር ዩኒየን ሲንዲኬት ዝነበሩ፣ ሕጂ ኣንደርግራውንድ፣ ፖለቲካል ሙቭመንት እዩ ተፈጢሩ ማለት እዩ። ኣብ ሚያዝያ 1956 ንሓደ ወርሒ ዝቐጸለ ኣብ ማሳዋን ኣብ ኣስመራን ተቃውሞታት ተኻይዱ፣ መዓት ሰብ ተቐቲሉ ማለት እዩ። ሕጂ፣ ኣብ ታሕሳስ ማለት እዩ፣ 1958 ተወከልቲ ናይ ኤርትራ ማለት እዩ፣ እዚ ኣሰምብሊ ባንዴራ ናይ ኤርትራ ወሪዳ ናይ ኢትዮጵያ ባንዴራ ከም ትትከል ውሳኔ ወሲዶም ማለት እዩ። ስለዚ ናዘን ኤርትራ ብናይ ኢትዮጵያ ባንዴራ ተተኪኣ ማለት እዩ። ኣብ ሚያዝያ 1959፣ መንግስቲ ኤርትራ ዝበሃል ዝነበረ ምምሕዳር ኤርትራ ተባሂሉ ማለት እዩ። ካብ መንግስትስ ናብ ምምሕዳር ኣድሚኒስትሬቲቭ ኖ ኮይኑ ማለት እዩ። እቲ ቺፍ ኤግዘክቲቭ ዝነበረ ከዓ ቺፍ ኣድሚኒስትሬተር ኮይኑ ማለት እዩ። እቲ ሲል ኦፍ ኖ ኤርትራን ሲል ኤንድ ኣርምስ ዝነበረ እቲ ኮት ኖ እሱ ተለዊጡ ብናይ ምምሕዳር ኤርትራ ቀዳማዊ ሃይለ ስላሴ ዝብል ኣርማ ተተኪኡ ማለት እዩ። ድሓር ኣብ መስከረም 1959 ተወከልቲ ኤርትራ ኮንስቲቱሽን ናይ ኤርትራ ሳስፐንድ ገይሮም ናይ ኢትዮጵያ ሕጊ ፒናል ኮድ ናይ ኢትዮጵያ ተቐቢሎም ማለት እዩ። መጨረሻ ከዓኒ፣ ኣብ 13 ሕዳር ኩሉ ከተማታት ናይ ኣስመራ ብወታደር ናይ ኢትዮጵያ ተኸቢቡ፣ ነቶም ኣባላት ናይ ፓርላማ ናይ ኤርትራ ዝነበሩ ብሓይሊ ከም ዝእከቡ ተገይሩ። ኣርባዕተ ግዜ ነቲ ፌደሬሽን ንምፍራስ ዝተገብረ መኮራ ፈሺሉ። ኣብ መጨረሻ ግን ኣብ 14 ማለት እዩ ሕዳር 1962 ፌደሬሽን ኤርትራ ብወግዒ ፓርላማ ኤርትራ ኣፍሪሽዎ ማለት እዩ። ሕጂ ብኸምዚ ስለዚ ካብ ድሓር ኤርትራ ኣካል ናይ ኢትዮጵያ ሓንቲ ግዛት ናይ ኢትዮጵያ ኮይና ማለት እዩ። ድሓር ትዝክርዎ ኢኹም ማለት እዩ። ካብኡ ማለት ELM ተጀሚሩ፣ ሓራካ 1959 ጀሚሩ እዩ። ፖለቲካል ሙቭመንት ቀፂሉ እዩ። ተቃውሞ ቀፂሉ እዩ። እንዳተጓሃረ እንዳተጓሃረ ኮይኑ እቲ ብረታዊ ቃልሲ 1950 ELF ተመስሪቱ ካይሮ። ድሓር 1961 ብረታዊ ቃልሲ ተጀሚሩ፣ ዓወት ተጀሚርዎ። ካብኡ ድሓር ዘሎ ታሪክ ትፈልጥዎ ኢኹም ማለት እዩ። ስለዚ እቲ ሊበሬሽን ሙቭመንት ቀፂሉ። ሕጂ ከይዱ ከይዱ እቲ ኣብኡ ክኣቱ ይደልን እየ። ከይዱ ከይዱ እቲ ቃልሲ ቀፂሉ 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 1991 ናይ ኢትዮጵያ ሓይሊ ኣብ ኤርትራ ተሳዒሩ ኤርትራ ናፃ ኮይና ዲፋክቶ ኢንዲፐንደንስ ንብሎ ማለት እዩ። ብሓይሊ ማለት እዩ። ሕጂ በቲ ዝነበረ ሽዑ ነቲ ሓይሊ ማለት መሪሑ ዝመፀ ኣካል ናይ ሪፈረንደም ህዝቢ ኤርትራ ዕድል ክወሃበ ኣለዎ፣ ክመርፅ ኣለዎ ተባሂሉ ሪፈረንደም ካን ድሕሪ 2 ዓመት ከም ዝውደብ ተገይሩ፣ 1993 ሪፈረንደም ተገይሩ፣ ህዝቢ ኤርትራ ከዓ ንኢንዲፐንደንስ መሪፁ ማለት እዩ። ትፈልጥዎ ታሪክ ማለት እዩ። ሕጂ UN ስፖንሰርድ እዩ ነይሩ። ስለዚ ሃገራት ንኤርትራ ከም ሓንቲ ኢንዲፐንደንት ልዕላዊት ሃገር ክፈልጣ ጀሚረን ማለት እዩ። ስለዚ ሕጂ እቲ ዝነበረ ሓይሊ ሽዑ ዋው ንስኻ ልዑል ሃገር ኢኻ፣ ልዑል ህዝቢ ኢኻ፣ ስለዚ ምሳና ብማዕረ ክትዋሳእ ትኽእል ኢኻ፣ ምሳና ውዕል ክትኣቱ ትኽእል ኢኻ፣ ስለዚ ዲፕሎማሲያዊ ሪኮግኒሽን ወይ ከዓ ኣፍልጦ ንህበካ ኣለና ተባሂሉ ማለት እዩ። ከም ሽዑ ዝነበርኩም ትዝክሮ ማለት እዩ። ኩለን መንግስታት ናብ ዝነበረ ስርዓት ሽዑ ማለት መልእኽቲ ከም ልዑል ሃገር ንፈልጠካ፣ እንኳዕ ሓጎሰካ፣ ገናዕ ካልእ ማለት እዩ። ናይ መጀመርያ ካብቶም ዝፈለጡኻ መንግስቲ ኢትዮጵያ ማለት እዩ። ሽዑ ዝተመስረተ መንግስቲ ኢትዮጵያ፣ መንግስቲ ኣሜሪካ፣ ካልኦት ማለት እዩ። ሕጂ ናይዚ ምልክት ኣብ UN እቲ ናይ ሕቡራት መንግስታት፣ ምክንያት ብUN እዩ ሓደ ስፖንሰር ኮይኑ፣ ካልኣይ ከዓኒ ናይ ሕቡራት መንግስታት ሃገራት ማሕበር እዩ ማለት እዩ። ስለዚ እቲ ፕሮቶኮል እንታይ እዩ? ኦኬ፣ ከም ልዑል ህዝቢ እሞ ስለዚ ምልክትኩም ሃቡና እዩ ዝበሃል ማለት እዩ። ምልክትኩም ሃቡና ተባሂሉ ባንዴራ ዝበሃል ማለት እዩ እሱ ሕጂ። ስለዚ እቲ ዝነበረ ስርዓት ሽዑ ከዓ ነዛ ሕጂ ዘላ ባንዴራ ከዓ ሂብዎም፣ እዚኣ ባንዴራና ኢሉ ሂብዎም ማለት እዩ። ካብኡ እቲ ሃገር ይኹን ዋላ እቲ ናይ ኢንተርናሽናል ማሕበራት እዚኣ ባንዴራ ናይ ኤርትራ ኢሎም፣ እዛ ሕጂ ዘላ ባንዴራ ኣብ UN ትኹን ዋላ ኣብ ካልእ ኣጋጣሚታት ሕጂ እታ ትንብልበል ዘላ ሕጂ ንሳ እያ ማለት እዩ። ነስተባህለሉ ክንዛረበሉ ዝግብኣና ማለት እዩ። ሕጂ እቲ ቴክኒክ ሕጂ ናብኡ ክኣቱ ይደልን እየ ማለት እዩ። ሰውራ ኤርትራ ማለት ካብ 61 ክሳብ 91 ብኸመይ ተኻይዱ፣ እንታይ ነይሩ ገለ እሱ እቲ ቀንዲ ንጉዕዞ ናይ ሃገር ኤርትራ ከም ሃገር ሕጂ እቲ ኤርትራን ኣይደንቲቲ እዛ ዓብዩ ሕጂ እቲ ሕቶ ማለት እዩ። ስለዚ እታ ዝዛረብ ዘላ ሕጂ ናይ ኤርትራ ናጽነት ሲ 1951 52 ኣይተረጋገጸን ማለት እዩ። ኤርትራ ሲ ሓንቲ ልዑላዊት ሃገር ኮይ ኣይኮነትን። ሕጂ እቲ ጉዕዞ ሃገርነት ንምምጻእ ተግባራዊ ጉዕዞ ቀጺሉ እዩ ማለት እዩ። ሕጂ መልክዑ ጥራይ ይፍለ ነይሩ ማለት እዩ። ኣብ ግዜ ጥልያን ዝነበረ ኩነታት ትፈልጥዎ ማለት እዩ። ታሪክ ኣብ ግዜ እንግሊዝ ዝነበረ ናይ ውድባት ናይ ሰልፍታት ኖ ተመስሪተን እዚአን ዝነበረ ናተን ኦሪየንቴሽን ትፈልጥዎ ኢኹም። እቲ ናይ ዝነበረ ግዜ ንባዕሉ ማለት እዩ። ህዝቢ ተኸፋፊሉ ገሊኡ ምስ ኢትዮጵያ ይብል፣ ገሊኡ ንበይንና ይብል፣ ገሊኡ ናብ ገለ ይብል። ህዝቢ ዝነበረ ማለት እዩ። እቶም ዘጽንዑ ዝነበሩ እተን ክልተ ሕጂ ኮሚሽንስ ዝተለኣኻ ኢንቨስቲጌት ክገብራ ሕጂ ሓደ ሕጂ ሰንስ ዝገበሮ እዚ እዩ ነይሩ ማለት እዩ። ሕጂ እቲ ቃልሲ ይቕጽል ነይሩ ማለት እዩ። ሕጂ ኣብ መጨረሻ UN ከዓ ኢንተርቪን ገይሩ ማለት እዩ። ምክንያቱ እቲ ፓወር ናይዞም ኣርባዕተ ሰዓርቲ ሓይልታት እዩ ነይሩ። ናይ ኣሜሪካ፣ ናይ እንግሊዝ፣ ናይ ፈረንሳይን ናይ ራሽያን እዩ ነይሩ ማለት እዩ። እዞም ኣርባዕተ ሓይልታት ከዓኒ ክፈትሖ ፈቲነን ናይ ኤርትራ ጥራይ ዘይኮነሲ ናይተን ኩለን ሽዑ ዝተሸነፈ ዓድታት ዝነበራ ኮሎኒስ ማለት እዩ። ሕጂ ናይ ጥልያን፣ ሊብያ ንባዕሉ፣ ሶማልያ፣ ኣብ ኣውሮጳ ከዓ ካልእ ዓድታት ነይሮም ማለት እዩ። ሕጂ ነዚ ክዓብይዎ ከለዉ ጥራይ ነተን ዓድታት ጥራይ ኣይኮኑን ዝርእዩ፣ ጥራይ ነተን ህዝብታት ጥራይ ኣይኮኑን ዝርእዩ፣ ካልኦት መንግስታት other interested governments ዝበሃሉ ነይሮም። ሕጂ ብዛዕባ ናይ ጥልያን ጥራይ እንድሕር ርኢና 19 መንግስታት ነይሮም ማለት እዩ። ንኤርትራ ጥራይ ዝምልከት እኳ እንድሕር ርኢና እዞም ኢንተረስትድ ዝበሃሉ፣ ኣዘር ኢንተረስትድ ጋቨርንመንት ዝበሃሉ፣ መንግስቲ ኢትዮጵያ ሓደ፣ መንግስቲ ፈረንሳ፣ መንግስቲ እንግሊዝ፣ መንግስቲ ግብፂ፣ እዚኦም ኢንተረስትድ ግሩፕ ይበሃሉ ነይሮም። ስለዚ ሕጂ ዝኾነ ብዛዕባ ኤርትራ ዝግበር ነገር ንዕኡ ክትውስን ክትከይድ ከለኻ፣ ነዞም መንግስታት እዚኣቶም ሕጂ ኮንሳልት ክትገብር ኣለካ፣ ወይ ከዓ ክትሓቶም ኣለካ፣ ክትውከስ ኣለካ። ሕጂ ዋላ እቲ ኮሚሽነር ናይ ኤርትራ ጉዳይ ክዓሊ ዝተመዘዘ፣ ብሕቡራት መንግስታት ዝተመዘዘ ኮሚሽነር፣ እዚ ኤድዋርዶ ማኬንዞ ናይ ወዲ ቦሊቪያ እዩ፣ ኖ? ብጣዕሚ ክኢላ ሰብኣይ ማለት እዩ፣ ኖ? ሕጂ እቲ ውዕል፣ እቲ ስምምዕ፣ እቲ ናይ 195390 ዝበሃል ናይ ጀነራል ኣሰምብሊ ውሳኔ እንታይ እዩ ዝብል? ስርሑ ንክሰርሕ ከሎሲ ሓደ ምስ መንግስቲ እንግሊዝ፣ ምክንያቱ መንግስቲ እንግሊዝ ናይ ኤርትራ ኣመሓዳሪ ስለ ዝኾነ ማለት እዩ። ካልኣይ ምስ መንግስቲ ኢትዮጵያ ክላዘብ ኣለዎ። ዝኾነ ነገር ኮንስቲቱሽን ክፅሕፍ ድዩ፣ ካልእ ነገር ክገብር ድዩ? ሕጂ እቲ ርድኢት እንታይ፣ መንግስቲ ኢትዮጵያ ኣብዚ ጉዳይ እዚ ተዓሽሙ ኣለዎ፣ ታራ ኣለዎ። ዋላ ኣቐዲሙ እተን፣ ንምሳሌ ሕጂ ኣርባዕተ፣ ሓሙሽተ ግሩፕ ነይረን ኣብ UN ኢልና ነርና። ብመንግስቲ ኣሜሪካ ዝምራሕ ምስ እንግሊዝ እና ዌስተርን ዝበሃላ ማለት እዩ። ብመንግስቲ ራሽያ፣ ናይ ራሽያ ሳይድ ዝነበሮም ሶሻሊዝም ካልኦት ማለት እዩ። ናይ የዕራብ ሃገራት፣ ናይ ኤሽያ ሃገራት በዓል ህንድን ፓኪስታንን ዝመርሕኦ ማለት እዩ። እዘን ናይ ላቲን ኣሜሪካ ዓድታት ከዓ በዓል በርማ፣ ሄይቲ፣ ካልኦት ማለት እዩ። እዚአን ሕጂ ኣብቲ ብዛዕባ ጉዳይ ኤርትራ ክዛረባ ከላሲ ኩለን እንታይ እየን ዝብላ? ዝኾነ ሶሉሽን መፍትሒ ናይ ኤርትራ ምስ ይገብራ እንታይ ይብላ ግን ንኢትዮጵያ ሲ በዚ ባሕሪ ሲ ገማግም ክወሃብ ኣለዎ እየን ዝብላ ኩለን። ንእሽተይ በዚ ገለ ክወሃብ ኣለዋ። ድሓር ዝተረፈ ከምዚ ይኸውን። በዚ ክወሃብ ኣለዋ። ኩሉ ዳርጋ ማለት እዩ። ስለዚ ሕጂ እዞም ኣዘር ኢንተረስትድ ጋቨርንመንት ዝበሃሉ ኮንሳልትድ ይኾኑ ስለ ዝነበሩ ሕጂ እቲ መስርሕ ንባዕሉ ነዚ ኢንተረስት እዚ ዘእተወ። ስፐሲፊካሊ ከዓኒ መሰል ናይ ኢትዮጵያን ናይ መንግስቲ ኢትዮጵያን ኣብ ግምት ዘእተወ ንዕኡ ዘይጻረር ኮይኑ እቲ ናይ ኤርትራ ኮንስቲቱሽን ክህነጽ ኣለዎ ስለ ዝተባህለ እቲ ኣርቲክል፣ ካልኣይ ኣርቲክል ናይ 1952 ኮንስቲቱሽን ናይ ኤርትራ እንታይ እዩ ዝብል? ኤርትራ ከም ሓንቲ ዩኒት ኣብ ትሕቲ ፍጹም ሶቨርኒቲ ናይ ኢትዮጵያ፣ ክራውን ኦፍ ኢትዮጵያ እዩ ዝብል ማለት እዩ። እቲ ዝፍጠር ኢንተርናሽናል ኦርጋን ሕጂ ዝፍጠር ዘሎ ማለት እዩ። ሕጂ እዚ ክንገብር ከለና፣ እዚ ውዑል እዚ ክንገብር ከለና ሲ እቲ ኢንተርናሽናል ስታተስ ናይ ኢትዮጵያን ኢምፓየር ክትንከፍ የብሉን እዩ ነሩ እቲ ስምምዖም ማለት እዩ። ዛትስ ዋይ ከዓኒ እዚ ኣንሄልዚ ዝኾነ ስምምዕ ኣብ መንጎ እዚ ፌደሬሽን ማለት እዩ። ፌደሬሽን፣ ፌደራል ጋቨርንመንት ዘይብሉስ ፌደሬሽን። ሕጂ ኣብቲ ሓደ መንግስቲ፣ ኣብ ትሕቲኡ እቲ ኻስ ፌደራል ኣሬንጅመንት ትብሎ ማለት እዩ። ፕራክቲካሊ ሕጂ ዘይኸውን እዩ ነይሩ ማለት እዩ። ግን ከምኡ እዮም ገይሮም ማለት እዩ። እቲ ንባዕሉ ሲ ክልተ መንግስቲ ኣቑምካስ ክልተ ኢንዲፐንደንት ዝኾኑ ሲ ክልቲኦም ክተዋዕሎም ትኽእል እዮም። ስለዚ ፌደራል መንግስቲ ከዓ ኣሬንጅ ተዋቕሮ ማለት እዩ። ናይ ክልቲኦም ሕዋስ ናይ ክልቲኦም ተኣሽሙ ኸውን። ስለዚ ነናቶም ተራ ኣለዎም እቲኦም። እቲ ውሽጣዊ ኩነታቶም ደጋዊ ከዓ ካልእ ኮይኑ ማለት እዩ። ኮንስቲቱሽን ንባዕሉ ናይ 1951 ናይ ኢትዮጵያ ማለት እዩ። ተለወጠ የበለስ። ስለዚ ኤርትራ ብትሕቲ ኣትያ ማለት እዩ። ሕጂ ኣብዚ ሕጂ እቲ ኤርትራዊ ሕጂ እቲ ውድዕነት ናይቲ ነገር እቲ ኩነታት ሕጂ ረፍሌክት ክገብሮ ዘሎ ክርድኦ ዘለዎ ወይ ከዓ ከስተባህለሉ ዘሎ ዝግብኦ እዚ እዩ ማለት እዩ። ስለዚ፣ መንግስቲ ኤርትራ 1952 ክቋቋም ከሎ በዚ መንገዲ እዚ ተቋቂሙ። ኣብ ትሕቲ እቲ ኮንስቲቱሽን ንባዕሉ ናይ ኤርትራ ክንብል ከለና እቲ ኮንስቲቱሽን ንባዕሉ ናይ ኤርትራ መንግስቲ ኢትዮጵያ ንጉስ ናይ ኢትዮጵያ ሃይለ ስላሴ ኖ ራቲፋይ ገይሩ ፈሪሙ እዩ ተተግቢሩ ማለት እዩ። ንክትግበር መንግስቲ ኢትዮጵያ ምክንያቱ ሲ ኣካሉ እያ፣ ኤርትራስ ኣካሉ እያ እዩ ዝብል ነይሩ እቲ ውዕል ማለት እዩ። ዳትስ ዋይ ከዓ ሕጂ ምስኡ ዘይጻረር ምዃኑ ጥራይ ዘይኮነ ሲ ንክትግበር ከማን ትውዕል እቲ ኮንስቲቱሽን፣ ሃይለ ስላሴ ራቲፋይ ክገብሮ ነይርዎ ማለት እዩ። እሱ ኢኻ ተገይሩ ማለት እዩ። ስለዚ ፌደራል መንግስቲ ክበሃል ከሎ ኢንዲፐንደንት ዝኾነ ኤርትራ ተፈጢሩስ ምስ ኢትዮጵያ፣ ከም ናይ ክልተ ኢንዲፐንደንት ዝኾነ ከምቲ መሓመድ ዓሊ ዝበሎ ማለት እዩ። እቲ ናይ ኢንዲፐንደንት ብሎክ ዝነበረ ተወካሊ ኤግዛክትሊ ከምኡ ማለት እዩ። ሓደ፣ መሰል ዘይብሉ ናጻ ዘይኮነን ሓደ ናጻ ዘለዎን ብሓደ ፌደሬሽን ክስራሕ ኣይትኽእልን እዩ፣ ከምቲ ኣሁን ዝገብሩ ኣለኹም ዝበሎም ማለት እዩ። ግን ከምኡ እዩ ተገይሩ ብሓቂ ማለት እዩ። ስለዚ ኣብ 1952 ሓደ ኢንዲፐንደንት ኖ፣ ዝኾነት ሃገር ኤርትራ ኣይተፈጥረትን። ስለዚ እቲ ባንዴራ ናይ ኤርትራ፣ እቲ ናይ 1952 ማለት እዩ። ሕጂ ፓርላማ ናይ ኤርትራ ዲቤት ገይሩሉ፣ ኣጽዲቕዎ፣ ዩናኒመስሊ ኣጽዲቕዎ። ግን እቲ ባንዴራ እንታይ እዩ? ምልክት እንዲና ኢልና። እንታይ እዩ ምልክት? ናይ ምንታይ ምልክት እዩ? እቲ ሕቶ። ናይ ኤርትራ። ኤርትራ ኣብ ትሕቲ ኢትዮጵያ ትነብር ብፌደሬሽን ዝተቖርነት፣ በዚ ከምዚ መልክዕ ዝበልናዮ ዝተቖርነት ባንዴራ እዩ። ሕጂ፣ ብዙሕ ነገር ይበሃል ማለት እዩ፣ ኖ? ንምሳሌ፣ ሕጂ እሱ ኣየገድስን እዩ። ባንዴራ ሲ ምልክት ክሳብ ዝኾነ ሲ ክሳብ ተሰማማዕካሉ ድላይ መልክዕ ክሕዝ ይኽእል እዩ፣ ኖ? ግን ኤርትራውያን ሽዑ ፊክስ ዝገበርዎ ነገር ሕጂ ጽልዋ ናይ ሕቡራት መንግስታት ኣሜሪካ ከም ዝነበረ ከማን የረድኣካ እዩ ማለት እዩ። እቲ ባንዴራ ናይ ኤርትራ እንድሕር ርኢኹሞ ምስቲ ናይ UN ባንዴራ ብጣዕሚ ተመሳሳሊ እዩ። እሱ ጥራይ ኣይኮነን፣ እሱ እዩ። ሕጂ ኤርትራውያን ኣብቲ ሽዑ ዝነበሩ ተዓሽዮም እኳ እንተዘይበልናሲ እንታይ ይመስሎም ነይሩ እሞ UN ሲ ንኤርትራ በዚ መልክዕ እዚ፣ ኖ፣ ናጻ ካብ እንግሊዝ መግዛእቲ ናጻ ክትከውን ሲ UN ዓብይ ተራ ተጻዊቱ እዩ። ሲ ዋጋ ክንቦ ኣለና ዝዓይነቱ፣ ኖ፣ ክብሪ ክንቦ ኣለና፣ ከምኡ ስምዒታት ነይሩ እዩ። ንሱ ጥራይ ዘይኮነ ሲ ንድሕሪ ሕጂ ውሕስነትና ከማን UN እዩ። UN ስለ ዝገበሮ እዚ ሕጂ እቲ ፌደራል ኣክት ዝበሃል ማለት እዩ፣ ኖ፣ UN ጥራይ እዩ ክልውጦ ዝኽእል። ምኽንያቱ UN ሲ ሌጅስሌት ዝገበሮ UN እዩ። UN ሌጅስሌት ገይሩ ክልተ ዓይነት ፌደራል ኣሬንጅመንት ክህሉ፣ እተን ሕግታት ኩለን እተን ሸውዓተ ኣርቲክልስ UN እዩ ገይርወን። ክልወጣ እንድሕር ኮይነን ከዓ UN እዩ ክልውጠን ዝኽእል። ስለዚ ድሕሪ ሕጂ ውሕስነትና UN እዩ ስለ ዝበለ ነቲ ባንዴራ ናይ ኤርትራ ከማን ብቅርጺ ናይ ሕቡራት መንግስታት፣ ናይ ሕቡራት ሃገራት እዩ። ኤርትራ ጥራይ ኣይኮነን። ናይ ሶማልያ፣ እንድሕር ርኢኹም ናይ ሽዑ ዝነበረ ማለት እዩ፣ ኖ፣ ሰማያዊ ልክዕ ከምዛ ናህና ተመሳሳሊት ማእኸላ ኮኾብ ዘላታ። እሱ እዩ። እቲ ናይ ኤርትራ ከም ትርእይዎ፣ እቲ ውሉዕ ማለት እዩ። ልክዕ ከምቲ ናይ UN፣ እታ UN ኣብ ማእኸላ፣ እታ ናይ ዓለም ካርታ እያ። እታ ናይ ኤርትራ ከዓኒ ሓንቲ ካልእ ኣውሊዕ ኣብ ማእኸል ዘላታ ማለት እዩ። ሕጂ ማዕረ ክንደይ ብኹም ትጸልዎ ከማን ትፈልጥ ኢኻ ማለት እዩ። ታራ ናይ UN ከመይ ከም ዝነበረ የረድኣካ እዩ ማለት እዩ። ብዝኾነ ግን እቲ ባንዴራ ተፈጢሩ ማለት እዩ። እቲ ኣሰምብሊ ተሰማሚዕሉ፣ ባንዴራ ናይ ኤርትራ ከዓ ኮይኑ። ግን ናይ እንታይ ዓይነት ባንዴራ፣ እንታይ ዓይነት ኤርትራ ዝብል ሕቶ እዩ ክምለስ ዘለዎ። ስለዚ ናይ ኢንዲፐንደንት፣ ናይ ሓንቲ ልዑላዊት ኤርትራ ባንዴራ ኣይነበረን ማለት እዩ። ሕጂ ኣብዚ ክርድኣና ዘለዎ፣ 1961 ቃልሲ ክጅመር ከሎ፣ ዋላ 1958 እውን ንበሎ ማለት እዩ። ቃልሲ እዚ ዕጥቃዊ፣ ፖለቲካዊ እቲ ውሽጢ ናይ ሓራካ ውሽጢ ውሽጢ 1958 ተጀሚሩ፣ ድሓር ዕጥቃዊ ቃልሲ 61፣ ብ60 ከዓኒ ELF ከዓኒ ኣብ ካይሮ ተመስሪቱ ገለና። ሕጂ ቃልሲ ክጅመር ከሎ፣ ሕጂ ነዚ ክትውድብ እንድሕር ደኣ ኮንካ፣ ንናይ ኤርትራ ቃልሲ ሕጂ ካብ ካልእ ክፈልየካ ዝኽእል ማለት ናይ ኤርትራ ሲምቦል፣ ምኽንያቱ ባንዴራ ሲምቦል እንድዩ፣ ምልክት እዩ ማለት እዩ፣ ኖ። ሕጂ ንናይ ኤርትራ ኣይደንቲቲ፣ ኖ፣ ምልክት ክኸውን ዝኽእል ካልእ ሃገራዊ ምልክት ኣይነበረን። እታ ባንዴራ ግን እቲ ሳብኦርዲኔሽን ኣብ ትሕቲ ኢትዮጵያ ዝብል ከ ኣሎ ማለት እዩ። ግን ናይ ኤርትራ ከዓ፣ ስለዚ ካብ ኢትዮጵያ ይኹን ካብ ካልኦት ትፈልየካ ንሳ እያ። ብሓባር፣ ኖ፣ ኤርትራዊ ክተብለካ ትኽእል ንሳ እያ። ንሳ ስለ ዝነበረት ሕጂ እቲ ቃልሲ ንዑ ፊገሩ ንዑ ሕጂ ተቃሊሱ ማለት እዩ። ባንዴራ ከዓ ከምኡ እዩ ብመሰረቱ። ዋላ፣ ቀደም እውን ባንዴራ እቲ ሓይልታት ክጥቀሙ ከለዉ ሲ ኣብ ወተሃደር፣ ኣብ ውግእ። ስለዚ፣ ብዕምቡራን ብጭቃን ብገለን ዝተበልካ ሕጂ ክዳኑ ርኢኻ ብጻይካ ድዩ ብጻይካን ክትፈልጦ ኣይትኽእልን ኢኻ፣ ግን እቲ ባንዴራ ምልክት እዩ። ከምኡ እዩ ነይሩ ከዓ ተዓሽሙ ማለት እዩ። ስለዚ ካብ ኢትዮጵያውያን ካብ ካልእ ክፈልየካ ዝኽእል ምስሉ ዝነበረ ህዝቢ ኤርትራ ነቲ ባንዴራ እቲ ሕጂ ምቅላሱ ሕጂ ዘሕብን እዩ። ሓደ ከምኡ እዩ ምልክት ናይ ኤርትራ፣ ኖ፣ ሲምቦል ናይ ኤርትራ እዩ ነይሩ ማለት እዩ። ግን ክጋገዮ ዘይብልና ግን እቲ ባንዴራ ኣይኮነን፣ ነቲ ባንዴራ ኣይኮነን ህዝቢ ኤርትራ፣ ነታ ባንዴራ ፐርሰ ኣይኮነን ተቃሊሱ። ብድሕሪ ባንዴራ፣ ብድሕሪ ሃገራዊ ባንዴራ ማለት ልዕላውነት እዩ። ግን ነቲ ባንዴራ እቲ ሕጂ ክቃለስ ከሎ ንሳ ልዕላውነት፣ ኖ፣ ሲምቦል ናይ ልዕላውነት ስለ ዝኾነት ኣይኮነን። ሲምቦል ናይ ኤርትራ ስለ ዝኾነ ጥራይ እዩ። ስለዚ ንዓ ልዕላዊት ንምግባር እዩ ከዓ ነርቲ ቃልሲ ወይ ከዓ ባንዴራ ናይ ኤርትራ ልዕላዊት ንምግባር ማለት እዩ። ድሓር ከይዱ ከይዱ ድሓር ህዝባዊ ግንባር ካብ ጀብሃ ምስ ተፈለየ ድሓር 1997 ኣርማ ናቱ ገይሩ ማለት እቲ ቀዳማይ ሃገራዊ ጉባኤ እዛ ትፈልጥዋ ማለት እያ። ሕጂ እዛ ባንዴራ ናይ ኤርትራ ዘላ ማእኸላ ከዓ እታ ሽሙ እታ ኮኾብ ማለት እዩ። ሓሙሽተ ጫፍ ዘለዎ ኮኾብ። ድሓር 81 ጀብሃ ካብ ሜዳ ምስ ወፀት ከዓኒ ህዝባዊ ግንባር ከዓ ነቲ ሰማያዊ ባንዴራን ነዚ ኣርማን ሕጂ ከዓ ክሳብ 91 ከዓ ፀኒሑ ማለት ክሳብ 93 ኣክቹዋሊ ክሳብ 93 ኣብ ኤርትራ ዝነበርኩም ትሪእዎ ኢኹም ሰማያዊ ባንዴራ ነይሩ ኩሉ ግዜ ማለት እዩ። ሕጂ 93 ሪፈረንደም ዝተገብረ ኤርትራ ከዓ ኦፊሻሊ ድጁር ናፅነት ልዕላውነት ዝተረጋገፀ ከዓ ከም ዝበልኩም እቲ መስርሕ እቲ ፕሮቶኮል ከምኡ እዩ። ስለዚ UN ባንዴራ ሃቡና ኢሎም ባንዴራ ከዓ ነዛ ሕጂ ዘላ ሂቦሞም ማለት እዩ። ሕጂ ኣብኡ ከመይ ገይሮም እዮም ነዛ ሕጂ ዘላ ባንዴራ ሂቦሞም ዝብል ሕቶ ሕጂ እቲ ዝወዓለ ሰብ ከመይ ከም ዝነበረ ክነግር ይኽእል እዩ ማለት እዩ። እንታይ እዩ ነይሩ እቲ መስርሕ? ስለምንታይ ነዛ ሕጂ ዘላ ተመሪፃ? ካልእ ንምንታይ ዘይኮነ ክንብል ንኽእል ኢና ማለት እዩ። ኣነ ከም ዝዝክሮ ግን ነዚኣ ክመርፁ ከለዉ ቀሊል ኣይነበረን። መዓት ጭቕጭቕን መዓት ኣሽሙ ከም ዝነበረ ዝዝክር ማለት እዩ። ሕጂ I was not ማለት ኣካል ናይቲ መስርሕ ስለ ዘይነበርኩ ከመይ ነይሩ ገለ ሕጂ ክብለኩም ኣይክእልን። ግን ዝዝክረኒ እቲ ንዕኡ ባንዴራ ክስራሕ ማለት ነዛ ባንዴራ እዚኣ ፒክ ክገብሩ ከለዉ ኣብ መንጎ መዓት ምጭቕጫቕን መዓት ኣሽሙን ከም ዝነበረ ግን እዝክር እየ ማለት እዩ። ሕጂ እቲ ኣገዳሲ ግን እዚ ሕጂ ዘሎ ባንዴራ ናይ ልዕላዊት ኤርትራ ባንዴራ እዩ ማለት እዩ። ምክንያቱ ልዕላውነት ንመጀመርያ ግዜ 1993 እዩ ተረጋጊፁ። ቅድሚኡ ኤርትራ ልዕላዊት ሃገር ኮይና ኣይትፈልጥን እያ። ሕጂ ኤርትራ ከም ዩኒት ነይራ ዳ? የስ። ካብ ጥልያን ጀሚርካ ቦርደራ ዝተፈልጠ ዝተኸለለ ሓንቲ ዩኒት ነይራ። ኣብ ግዜ ጥልያን፣ ጥልያን ኣመሓድራ ነይሩ ትሕቲ ባዕዳዊ ማለት እዩ። ኣብ ግዜ እንግሊዝ ትሕቲ ባዕዳዊ፣ ኣብ ድሕሪ ፌደሬሽን ባዕዳዊ ንባዕሉ ማለት እዩ። እቲ ፌደሬሽን ናይ ኤርትራ መንግስቲ ምምሕዳር ይንበር እምበሪ ኣብ ትሕቲ ሶቨርኒቲ ናይ ኢትዮጵያ እዩ ነይሩ ማለት እዩ። ድሓር ንዕኡ ኸ ነቲ ፌደሬሽን ኣፍሪሱ ኸ ኤርትራ ከም ሓንቲ ፕሮቪንስ ናይ ኢትዮጵያ ገይርዋ ኸ ሃይለ ስላሴ ኸ ኣብ 1962 ድሓር ዘሎ ኸዓ ክሳብ 91 ዝነበረ ማለት ኣብ ትሕቲ ኢትዮጵያ ማለት እዩ። ካብ 91 ክሳብ 93 ዝነበረ ከዓኒ ጠልጠል ዝበለ ማለት እዩ። ምክንያቱ ኣብቲ ባይ ዲፋክቶ ኤርትራ ናፃ ኮይና በቲ ዝነበረ ምስምምዕ ግን ከምኡ ን2 ዓመት፣ ድሕሪ 2 ዓመት ኤርትራዊ ድምፂ ክህብ ተባሂሉ ክሳብ 93 ሪፈረንደም ተገይሩ እቲ ኦፊሻል ኢንዲፐንደንስ ወይ ከዓ ልዕላውነት ተረጋጊፁ ማለት እዩ። ሕጂ እቲ ንዓይ ዘገድሰኒ እቲ ሓቅታት እዚ እዩ ዝመስል። ሰብ ሕጂ ካብ ማለት ካብ ስምዒታት ወፂኡ ነቲ ውድዕነት ርእዩ እዩ ሕጂ ብዛዕባ እዚ ጉዳይ እዚ ክዛረብ ዘሎ ወይ ከዓ ክንረዳዳእ እንድሕር ዳ ኮይና ማለት እዩ። ሕጂ ብዛዕባ ባንዴራ ሕጂ ስለ ዘገድሰኒ እንታይ ክኸውን ኣለዎ እቲ ስለ ዝኾነ ኣይኮነን። ግን እዚ መካትዒ ኮይኑ ሲ መፈላለዪ ከዓ ኮይኑ ማለት እዩ። ሕጂ መፈላለዪ ክኸውን ይግብኦ ድዩ? ንምንታይ ማለት ሲ ሕጂ ንምሳሌ እቲ ሰማያዊ ባንዴራ ናይ ኤርትራ ዝብል ሓይሊ፣ ኦኬ፣ ዝብል ሓይሊ ሕጂ ኣብ 93 ሲ እቲ ሰማያዊ ክኸውን ነይርዎ። ስለዚ ነቲ ሰማያዊ ገዲፎም ካልእ ገይሮም ኢሉ እንድሕር ደኣ ዝዛረብ እንድሕር ኣሎ ኮይኑ መርሓባ። ስለዚ ወፅዓ ተገይሩ ንበል፣ ኣብታ ሰማያዊ ሲ ወፅዓ በደል ተገይሩ ንበል ማለት እዩ። ካብቲ ካልእ በደል ዝግበር ዘሎ ኣብ ኤርትራ ዝተፈለየ ኣይኮነን ማለት እዩ። ሕጂ ነዚ በደል እዚ ክትክሕስ እንድሕር ኮንካ፣ ከምኡ እንድሕር ዝብል እንድሕር እምነት እንድሕር ኣለካ ማለት እዩ፣ እንታይ ኢኻ ክትገብር ዘለካ? ኣብ ኤርትራ ዘሎ ኩነታት ኢኻ ክትልውጥ ትኽእል። ድሓር እቲ ባንዴራ ከዓ ካልእ ባንዴራ የድሊ እንድሕር ደኣ ተባሂሉ ህዝቢ ኤርትራ ዘትዩ ካልእ ባንዴራ ሰማያዊ ዶ ክገብር፣ ብጫ ዶ ክገብር፣ ዋላ ቀይሕ ክገብር፣ ዋላ ፃዕዳ ክገብር ናቱ ይኸውን ማለት እዩ። ሕጂ ነቲ ህዝቢ ነዚ ክረክብ ኢኻ ሕጂ ክትቃለስ ዘለካ። ነዚ ክትገብር እንድሕር ደኣ ኮንካ ግን ሪያሊቲ ክሒድካ ኣይኮነን። ምክንያቱ እቲ ቃልሲ ናይ ህዝቢ ስለ ዝኾነ ነቲ ህዝቢ ማለት ከመይ እዩ ዝሪኦ እቲ ህዝቢ ኢልና ከዓኒ ክንረዳዳእ ክንክእል ኣለና ማለት እዩ። ስለዚ ሕጂ ኣብ ክንዲ መጣፋነኒ ዝኸውን ብከምዚ መልክዕ ክሪኦ ኣለዎ። ስለዚ ሕጂ በደል ተገይሩ ዝበሃል እንድሕር ኮነ ካብቲ ካልእ በደል ዝተፈለየ ነገር ኣይኮነ። ኣብ ኤርትራ ሲ እዚ ጥራይ ኣይኮነን፣ መዓት በደል ይግበር ኣሎ ነው። ፍትሕን ዲሞክራሲን የለን። ኤርትራ ብዘይ ኮንስቲቱሽን 20 ገለን ዓመት ትኸይድ ኣላ። ሓደ ስርዓት ከም ድላዩ ፍንጭ ዝገብረላ ዓዲ ኮይና ኣላ። ሰብ መንእሰይ ይጠፍእ ኣሎ፣ ዝኩሉ ህይወት ይጠፍእ ኣሎ። ዝዓበየ ከማን ፋክት እሱ እዩ። ባንዴራ ሲ ክቅየር ይኽእል እዩ፣ ኤኒ ታይም ክቅየር ይኽእል እዩ። መንግስቲ ክቅየር ከሎ ባንዴራ ይቅየር። እሱ ይኮነን ሕጂ እቲ ጸገም ማለት እዩ። ንዑ ከቀይር ዝኽእል፣ ንዑ ከግብር ዝኽእል ኩነታት ምፍጣር እዩ ማለት እዩ። ስለዚ ካልእ ኣብ ኖ ህዝቢ ኤርትራን ኣብ ኤርትራን ዝወርድ ዘሎ ካልእ በደል ከማን ይበዝሕ ማለት እዩ፣ ይሕይል ማለት እዩ። ስለዚ ነዚ ክንዓሊ እንድሕር ደኣ ኮይና እዚ ከም መፈላለይ ክንገብሮ ኣይግባኣናን እዩ። ምክንያቱ ሓቅታት ስለ ዝኾነ ማለት እዩ። ካልእ ገዲፍካ ማለት እዩ። ካልእ እንታይ እዩ? እቲ ዝመፀ ሓይሊ ናቱ ሒዝዎ ዝመፀ ኣብቲ ሽዑ ክገብሮ ዝኽእል ክገብር ይኽእል እዩ። ንምሳሌ ንዕኡ ሕጂ ከዓ ዝመፀ ኣሎ፣ ንዑ ሕጂ ተኣሽሙ ክገብር ክብል ይኽእል እዩ። እቲ መስርሕ ሲ ክንሪኦ ኣለና ማለት እዩ። ሕጂ ኣነ እንታይ ዘቐምጦ፣ ኢንፋክት ከምኡ ክበሃል ከሎ እንታይ ዝብል ኩሉ ግዜ እውን ይዛረብ ብዛዕባ እዚ ነው። ወል እዚኣ ሕጂ እዛ ዘላ ባንዴራ ንክልቲኡ ኮምባይን ዝገበረት እያ። ማለት እቲ 1977 ኣብ ቀዳማይ ውድባዊ ጉባኤ፣ ህዝባዊ ግንባር ዝገበሮ፣ ኣርማ እቲ ናይ 1952 ባንዴራ ናይ ኤርትራ ንክልቲኡ ኢንኮርፖሬት ዝገበረ እዩ። ሕጂ፣ ስለምንታይ እንታይ ትርጉም ሂብዎ እዮም? ንምንታይ ቀይሕ፣ ሰማያዊ ኩሉ ትርጉም ኣለዎ። ኦፍ ኮርስ ኖ። ግን እቲ ባንዴራ ከም ዝበልኮ ምልክት ናይ ልዕላውነት ስለ ዝኾነ እሱ ኮይኑ ማለት እዩ። ሕጂ እንታይ እየ ዝብል? ኦኬ፣ ድሓን ግደፎ። እቲ ዝነበረ ሽዑ ሓይሊ ተዘራሪብሉ ዶ ተዘራረብሉ ዶ ካልእ ዶ ኮኖ ኣይዛረብ ድሓን ኣይተዛረበሉ ንበል። ኢሳያስ ሓያል ሰብ እዩ፣ ኩሉ ነገር ዝገብር እዩ ንበል ማለት እዩ። ዋላ ሽዑ ማለት እዩ። ሕጂ UN ባንዴራ እሞ ሃቡና፣ ምልክትኩም ሃቡና፣ ናይ ልዕላውነት ምልክት ሃቡና ትብል ከሎ፣ ኦኬ፣ ሕጂ ይብል ኖ፣ ጃስት ኖ፣ ዋላ እቲ ዛት ኤክስተንት ትኸይድ ኖ፣ ጃስት ሕራይ ናይ ሰበይቲ ቀሚሽ ውሽጢ ውፅኡ እዚኣ ባንዴራ ናይ ኤርትራ ኢልዎም እንተዝኸውን፣ UN ከመይ ጌርካ ነዚኣ ጌርካ ኖ፣ ህዝቢ ኤርትራ፣ ቮት ገይሩላ ድዩ፣ ኣፕሩቭ ገይሩላ ድዩ ኣይብልዎን እዮም። እዚኣ ባንዴራ ከምኡ ወይ መርሓባ ኢሎም የንጠልጥሏ፣ ትንጠልጠል ማለት እያ። As simple as that እዩ። ሕጂ ብኸመይ፣ እቲ መስርሕ ኣይኮንኩን ሕጂ፣ ንዕኡ ኣይኮንኩን ዘነኣእስ ዘለኹ። መስርሕ ክግበር ኣይነበሮን፣ ህዝቢ ሓሳብ ክበሉ ነበረን ኣይኮነን ዝብል ዘለኹ። ግን እቲ መስርሕ ግን እቲ ዝነበረ ሓይሊ ብኸምኡ እንድሕር ገይርዎ፣ እዚ ሕጂ ዝንጥልጠል ዘሎ እቲ ምልክት ናይ ልዕላውነት ካብ ምዃን ዓዲ የውዕሎን እዩ። እቲ መስርሕ ብግቡእ ኣይተሰርሐን ኢልካ እቲ ምልክታት፣ ናይ ልዕላውነት ምልክት፣ ካብ ምዃን ዓዲ የውዕሎን እዩ። ሕጂ ኣብኡ ክሕዞ ዝግብኦ ንሕና ታሪኽና ከምዚ እዩ፣ እዚ ምልክት እዚ ክህልዎ ኣለዎ፣ እዚ ክህልዎ መዓት ባንዴራታት መስቀል ዘለዎን ኣሎ፣ ወርሒ ዘለዎ ኣሎ፣ ሓደ ናይ ካናዳ እኳ እንድሕር ሪኢኹም ቆፅሊ ኣለዎ፣ ቆፅሊ ናይ ዓዶም ቆፅሊ ክኸውን ይኽእል እዩ። ዝላይ ናይ ኣሜሪካ እንድሕር ሪኢኹሞ እዘን 13 ተን ቀንዲ መጀመርያ ታሽም ዝነበራ ናተን ምልክት፣ ናቲ ታሪኽ ሲግኒፋይ ዝገብር መዓት ኣሎ ማለት እዩ። ግን እቲ መሰረታዊ ጉዳይ ግን ምልክት ናይ ልዕላውነት ጥራይ እዩ፣ ካሊእ የብሉን ማለት እዩ። ናሽናል ፍላግ ማለት ሃገራዊ ባንዴራ ኢና ንዛረብ ዘለና ማለት እዩ። ባንዴራ፣ ሲምቦል እዩ። ስለዚ፣ ሕጂ ኣነ እንታይ እዩ እቲ ናተይ ቀንዲ፣ ዝግደሰሉ ብመንፅር ኣብ ኤርትራ ንዲሞክራሲያዊ ለውጢ ዝግበር ቃልሲ ኣተሓሕዛ እዚ ጉዳይ እዚ ከመይ ክኸውን ኣለዎ ዝብል እየ ኣነ ሕጂ ክሪኦ ዝደሊ ማለት እዩ። ስለዚ ኣብ ኤርትራ ፍትሒ ክተምፅእ ትቃለስ እንድሕር ኣለኻ ኮንካ ንህዝቢ ክጥርንፍ ዝኽእል ኣገባብ ኢኻ ክትከይድ ዘለካ ማለት እዩ። እቲ ዝሓሸ ንህዝቢ ክጥርንፍ ዝኽእል ከዓኒ ኣብ ሓቅታት፣ ኣብ ክውንነት፣ ኣብ ውድዕነት እንድሕር ደኣ ተመስሪትካ ግቡእ እንድሕር ደኣ ታሽሙ ኮንካ ማለት እዩ። ካብ ስምዒት ወፂእና እዚ ማለት ሲ፣ ብውድዕነት ነገራት ክንርኢ እንድሕር ደኣ ጀሚርና ጥራይ ኢና ንህዝቢ ኤርትራ ክንጥርንፎ ንኽእል ማለት እዩ። ስለዚ፣ እቲ ናይ መጨረሻ፣ ክብሎ ዝደሊ፣ እተን ቀንዲ መመጎቲ ክኾና ዝግበአን ክረዳዳለን ዝግበአን ነገራት ሕጂ ሓደ እቲ ባንዴራ ምልክት ናይ ልዕላውነት ምዃኑ፣ ካልኣይ ኤርትራ መዓስ እያ ልዕላዊት ሃገር ኮይና? ብመንፅር እዚ ክረአ ከሎ ሕጂ ኣየናይ እዩ እቲ ናይ ልዕላዊት ሃገር ኤርትራ ባንዴራ ዝብል ውሳኔ ወይ ከዓነ ርእይቶ ክትገብር ትኽእል ኢኻ ማለት እዩ። ስለዚ እቲ ምጉትና ክኸውን ዘለዎ ሕጂ ሰማያዊ ዶ ቀይሕ ወይስ፣ እቲ ናይ ቀደም ናይ ሕጂ ይኮነን። ክኸውን ዘለዎ ሕጂ እቲ መመጎሲና ኣብዚ ሓቅታት እዚ ጥራይ ኢና ክንምጉት ዘለና። ሕጂ ሓደ ኣብ 1952 ኤርትራ ናፃ ዓዲ ኮይና ነይራ እያ። ስለዚ እቲ ናይ 1952 ናይ ፌደሬሽን ባንዴራ ናይ ልዕላዊት ኤርትራ ባንዴራ እዩ ዝብል እንድሕር ኣሎ ኮይኑ ኣብቲ ሓቅታት ኤርትራ ሲ ኣብ 1952 ናፃ ኮይና ነይራ ድያ? እንታይ እቲ ሓቅታት ሕጂ እቲ ዘገድስ ማለት እዩ። እንድሕር ደኣ ናፃ ዓዲ እንድሕር ነይራ ኮይና ሽዑ ሕጂ ክብል ይኽእል እዩ። እዚ ሰማያዊ ባንዴራ ናይ ልዕላዊት ኤርትራ ባንዴራ ክብል ይኽእል እዩ ማለት እዩ። ድሕሪ 93 እዚ ሃገራዊ ባንዴራ ናይ ኤርትራ ክብል ይኽእል እዩ። ናሽናል ባንዴራ ናይ ኤርትራ እዚ ክብል ይኽእል እዩ። ምኽንያቱ ነቲ ባንዴራ ተያቕበሎን ክብል ይኽእል እዩ። ግን እቲ ሕጂ መተካዕታ ዝገብሮ ዘሎ ግን ናይ ልዕላዊት ሃገር ባንዴራ እዩ። It was ክብል ክኽእል ኣለዎ ማለት እዩ። እንተዘየሎ ሕጂ ነሰማያዊ ባንዴራ ድሕሪ 93 ኣልዒልካ ናሽናል ባንዴራ ናይ ኤርትራ ማለት እዩ። ናሽናል ባንዴራ ክብል ከለኹ ናይ ልዕላዊት ኤርትራ ባንዴራ እዩ ክትብል ከለኻ ሕጂ እቲ ዝህቦ ትርጉም ከዓ ካልእ ኣሎ ማለት እዩ። ሕጂ ኣሕዋት ኣብዚ ክንርዳእ ዘለና እቲ ባንዴራ ታሪክ ኣለዎ፣ ክብሪ ኣለዎ። ከምቲ ዓንተ ዝበልኩኹም ብስምዒት ነርቶ ዝኸውን ሲ ምስኡ ከማን ተፀጋዕኹ ኢለኩም እየ። ሕጂ ክብሩን ቦትኡን ክንህቦ ኣለና። ግን ናይ ልዕላዊት ኤርትራ ባንዴራ ነይሩ እዩ እንድሕር ደኣ ንብል እንድሕር ደኣ ኮይና ግን ኣብ ሓቅታት ኢና ሕጂ። እቲ ምጉትና ሕጂ ብሓቂ ክኸውን ዘለዎ። ንዑ ኢና ሕጂ ብሓቅታት ብመፅናዕቲ ክነሰንዮ ዘለና ማለት እዩ። ስለዚ ሕጂ ከምኡ ዝብለኒ ሰብ እንታይ እዩ ዝደሊ? ኦኬ፣ ስለዚ እቲ 1952 ኤርትራ ልዕላዊት ሃገር ነይራ እያ ኢሉ ከርእየኒ ዘለዎ። እዚ ባንዴራ ናይ ኤርትራ ኣይኮንኩን ዝብል ዘለኹ። እዚ ኤርትራ ባንዴራ ኣይብሎን ነይሩ ኣይኮንኩን ዝብል ዘለኹ። ግን እንታይ ዓይነት ኤርትራ? ስለዚ ከም መቃለሲ ባይታ፣ ምኽንያቱ ንሱ እቲ እንኮ ሲምቦል ወይ ከዓ ምልክት ናይ ኤርትራ ዝነበረት ሽዑ ግዜ ንሱ ስለ ዝነበረ ንዑ ልዒልካ ክትቃለስ ባህርያዊ እዩ። ግን ኣብ መስርሕ ከዓኒ እቲ ሕጅዎ ዝነበረ ኣካል ንምሳሌ 81 ተሸኒፉ ካብ ሜዳ ወፂኡ ማለት እዩ። ንምሳሌ ጀብሃ እንድሕር ወሲድና ማለት እዩ። እቲ ህዝባዊ ግንባር ከዓኒ ን10 ዓመት ዝኣክል ሜዳ ኤርትራ ተቋፂሩ ናፅነት ሕጂ መፂኡ ማለት እዩ። ሕጂ በቲ ሕጅዎ ዝነበረ መስርሕ ከዓ ነዚኣ ከዓ ኣቕሪቡ ማለት እዩ። 93 ንምሳሌ ጀብሃ ዓዊቱ ነይሩ ተዝኸውን እሞኒ ኣብ 93 ንበሎ whatever ዓመት ናይ ኤርትራ ናፅነት መሪሓቲ ነይሩ ተዝኸውን፣ ዋው፣ ዞም ባንዴራ እሞ ልዕላዊት ሃገር ኮንኩም ኣለኹም፣ ሕጂ ባንዴራ ሃቡና ምስ ተባህለ፣ ምናልባት መሪሕነት ናይ ጀብሃ ዋላ whatever ካልእ ሓይሊ በሎ፣ ነዛ ሰማያዊ ባንዴራ እንተዝህቦ፣ በቃ ሽዑ ናይ ልዕላዊት ሃገር ኤርትራ ባንዴራ ትኸውን። ውዳእ። ስለዚ ግን እዚ መስርሕ እዚ ኣይተገብረን። ስለዚ እዚ በደል እዩ። እዚኣ ዘቃለሰህና ባንዴራ እዚ፣ እዚ መሰል እዚ ክትረክብ ነይርዋ፣ ኣይረኸበትን ኢልና እንድሕር ደኣ ኮይንና ንዛረብ ዘለና፣ ካልእ እቲ ምጉት። ነዚ መሰል እዚ ንክትረክብ እንታይ ኢና ክንገብር ዘለና? ኣብ ኤርትራ ዘሎ ኩነታት ኢና ክንልውጥ ዘለና። ስለዚ ንህዝቢ መሰል ሂብካ ከዓ ህዝቢ፣ እዚኣ እንድያ ተቃላሲት ባንዴራ እዚኣ ክነጠምቃ ኣለና ናይ ልዕላዊት ኤርትራ እንድሕር ኢሉ ክገብራ ክእል እዩ። እሳ ኣይኮነትን ሕጂ ብዛ ሰዓት እዚኣ፣ እዚኣ ናይ ልዕላዊት ኤርትራ ባንዴራ ምባል ግን፣ ማለት እቲ ሓቂ፣ ከምኡ ይኮነን ኣነ ብዝፈልጦ ማለት እዩ። ኖ፣ ኖ፣ እሱ ይኮነን፣ ኤርትራስ ናፃ ልዕላዊት ነገር ሃገር ኮይና ነይራ ኣብ 1950ታትን እንድሕር ደኣ ንብል ኮይንና ከዓኒ ከምኡ ጭብጢ ዘለዎ ሰብ ከዓ ነቲ ጭብጢ ሕጂ ናብ ህዝቢ ከቕርቦ ዘለዎ ዝብል እምነት እዩ ዘለኒ ማለት እዩ። እሞ፣ ሕጂ ናብ ሕቶን መልስን ክንከይድ ንኽእል ኢና። ኣብዚ ክውድእ ደሊ እቲ ኮሜንትስ ማለት እዩ። ብሕቶን መልስን ከዓ ክነሀብትሞ ንኽእል ኢና። ምኽንያቱስ ሰፊሕ ስለ ዝኾነ፣ ኩሉ፣ ብሓደ ግዜ ክትውዳእ ይትኽእልን ኢኻ። ኣብቲ ደቂቕ ነገራት እውን ክትኣቱ ይትኽእልን ኢኻ። ብሓፈሽኡ እቲ መገዲ ጉዕዞ ናይ ኤርትራ ሃገርነትን እቲ ባንዴራ ምስ ተኣሳሲሩ እየ ክገልጽ ፈቲነ። ስለዚ ሕጂ ናብ ሕቶን መልስን ክንከይድ ንኽእል ኢና። እንድሕር ደኣ ካልእ ትብልዎ ነገር እንድሕር ኣሎ ኮይኑ ቅድሚ ናብኡ ምእታወይ ክቅጽል ንኽእል ኢና። የቐንየለይ። ኦኬ፣ thank you, thank you ዶክተር ገብረ። ሰላም እዞም ሕጂ ትኣትዉ ዘለኹም ከዓ ክቡራት ኣሕዋት ኩልኹም። ደሓን እሞ እንድሕር ከምኡ ኢልካ ናብ ሕቶን መልስን ጽቡቕ ኣለኻ፣ ብዝያዳ እውን ብሕቶን መልስን ክበርህ ይኽእል እዩ። ስለዚ እቶም ዘይተረዳእኩም፣ እቶም ገለገለ ትጽሕፉ ዘለኹም ኣብዚ ካብ ከምኡ ምጽሓፍ እሞ ተቆጠቡ፣ ኢድኩም ሓፍ ኣቢልኩም ዶክተር ገብረ ነቲ ዘሎ ሕቶታት ናይ ኩሉ ህዝቢ ከብርህ ጸገም ስለ ዘይብሉ ኣብዚ ሕቶን መልስን ጥራይ ኢድኩም ሓፍ ኣብሉ። እቲ ገለገለ ምጽሓፍ ኣብዚ ዘየድሊ ዘረባታት፣ እዚኣ ባንዴራ ናይ ኢሳያስ እያ፣ እዚ ከምዚ እዩ፣ ገለመለ እሱታት ገዲፍና ኣብቲ ቁም ነገር ዝኾነ ክትዕ ኣቲና ምእንታን ነቲ ደይበራሃሉ ሰብ እውን ክበርሃሉ ስለ ዘለዎ ኢድኩም ሓፍ ኣብሉ ክብል ዝፈቱ። ስለዚ የቐንየልና ዶክተር ገብረ። እሞ ናብ ሕቶን መልስን ክከይድና። ኦኬ፣ ንኸስ ኣለኻ ዶ ክቡር ሓው? ንኸስ ኣለኻ ዶ? ጽናሕ እሞ፣ ሬድ ከኣልየልካ። ሪሙቭ ሬድ። ኦኬ፣ ሓራይ ንኸስ ኣለኻ ዶ ክቡር ሓው? ሕጂ ማይክ ሓዝ እሞ፣ እቲ ሕቶኻ ንዶክተር ገብረ ክትሓትት ትኽእል ኢኻ። ማይክ ናባኻ።